ناتك مخرجن كلنتنا يورسني مستناتك حسابك السماء مع እግዚአብሔር نلبي قانيو بلو نلبي حزو نلبي يعريو እግዚአብሔር بشم يسوس كريستوس هاليلويا ويتا لبنا حسابنا منفسنا قانيو እግዚአብሔር مس حسابك كنسمع مستناتك مخري كنسمع مع እግዚአብሔር أبو كين قاچو እግዚአብሔር مس دليتاتنا እግዚአብሔር كين قواتت እግዚአብሔር هاليلويا فقدك كردان እግዚአብሔር حسابك تفليت እግዚአብሔር حواتي እግዚአብሔር يمسكن لنقنا قبل بيك حسبا زقنخو قالسي ያው ምስት ጸሎት ስለዝኸይድ ጎይታ ጻዕር ሞት ክሕዞ ከሎ ናይ መስቀል ክጻዕር ከሎስ እንታይ ኢሉ በቃ ጎይታ እዛ ጽዋእሲ ካባይ ትሕለፍ ኢልዎ ግናኸ ፍቓድካ ካብ ፍቓድካ እምበር ፍቓደይስ ኣይኹን ኢልዎ በቃ ሓሳብ ኣምላኽሲ ይፈልጥ ስለዚ ሓሳብ ኣቦ ይፈልጥ ስለዝነበረ ምኽርቦ ክፍጽም ጥራዩ በቃ ድሌቱ እታ ዝነበረት ጻዕሪ እታ ዝነበረት ሽዓ تاني 0 ساعات زنبرت سي كباد يا نيرا تاصوا نخسات ياغن بقى ولا تمرر ركوا غن مس حسابك موتيلو بقى مستناتك مخري مستقالك غن موتيلو غناخ كم فقادك يكون إلو اسكي كم زبل تصقا ابل علينا كمص حواتي انت يغاطما بهيوتنا عين فلطنينا غن حد غيزي بقى اذن تزي كوين لي نبلو ነገር አለው ግን كم فقادك زبل تصقا بقى تزي كونه كواغن كان فقد أملاخ زبل تصقا زخئل مستحساب أملاخ زسمامع تصقا أملاخ ورد قويتا ازي يخونا بهيوتنا لو من تصلي لومي أبزقو باي እግዚአብሔር هاليلويا بشم يسوس كريستوس نتصلي لنا مس حسابك مس مخرخا مستناتك فقد زسمامع تصقا ناخ خم فقد كامبر كم فقدي ايخون زبل تصقا እግዚአብሔር ابل علينا خلق بشم يسوس تصلي لكم قويتا زصقا زندليو لنا قويتا زصقا زندليو لنا السخات حاسبلنا حساب تفولطو اخا مستناتك حساب كنسما مع እግዚአብሔር ነገራት እኮ ምርር እንተበለግና ምስ حسابناتك مستناتك مخري እግዚአብሔር ክንጠብቅ እግዚአብሔር قويتا لو مخترد عنا نصللنا قويتا زصقا ز اب لعل حزبخ كلقق بشم يسوس تصلللكم قويتا اب لعل بيتنا كلقق بيسوس نصللنا እግዚአብሔር ሆይ كم فقدك زبل تصقا እግዚአብሔር مس حسابك زسمامع እግዚአብሔር مخرخا ጥራይ ክንፍጽም እግዚአብሔር ንልብና ቃይንዮ እግዚአብሔር ቃንዮ መንፈስና ቃንዮ እግዚአብሔር ሃሌሉያ ቃንዮ እግዚአብሔር ንልብና አብዝናይ መወዳእታ ዘመን እግዚአብሔር ብዙሕ ናትካ ዝመስል ናትካ ዘይብሉ እግዚአብሔር መንፈስካ ዘይብሉ እግዚአብሔር ሓሳብካ ዘይብሉ እግዚአብሔር እምቢ ምባል ክትክእል ነፍሰይ እግዚአብሔር ንልበይ ቃንዮ እግዚአብሔር ወይ ንልበይ ቃንዮ ምስ ሓሳብካ ጥራይ ምስቲ ጽሩይ እግዚአብሔር ሕዋስ ዘይብሉ ቃልካ ጥራይ ክሰማማዕ ንዑ ጥራይ ክእዘዝ እግዚአብሔር አቦ ቃልካ ከይጠውዮ እግዚአብሔር አቦ መንፈስና ቃንዮ እግዚአብሔር نلبنا حزو እግዚአብሔር አቦ ሰብሓይሉ ይብርትዕን እግዚአብሔር ምብርታ ዓባኻ እግዚአብሔር አቦ ሎሚ ክንብርትዕ ብሽም ኢየሱስ ክርስቶስ ብምግባር ፍቃድካ ክንብርትዕ እግዚአብሔር ብምፍላጥ ሓሳብካ ክንብርትዕ እግዚአብሔር አቦ ብሽም ኢየሱስ ሎሚ ንጽልለና መንፈስና ቃንዮ እግዚአብሔር ሃሌሉያ قويتا سقومتنا بأسركا يصنع እግዚአብሔር كلن سقومتتاتنا بأسركا يصنع እግዚአብሔር ددحريخا خنغوي እግዚአብሔር بتناي جمد فقرخا سحابنا እግዚአብሔር كابزا اتنايو እግዚአብሔር سغاو حسابا وصانا እግዚአብሔር مدراو حسابا وصانا እግዚአብሔር زيطقمنا مخري እግዚአብሔር اوصانا مس مخرخا گن لو مخنس سمامع ويتا ጸጋ هبني مخرخا كلليو እግዚአብሔር አቦ ويتا كومي غيرو بقى نمنتاي كم زمص ስለዝፈልጥ ዝነበረ ሃሌሉያ ዛ ጽዋዕት ሕለፍ ክብል ከሎ ግን
فقد كان بر فقد يايخون نيلو هاليلويا كم زبل ጸጋሎ ማባና ይለቀቅ بسم يسوع ክርስቶስ ይለቀቅ እግዚአብሔር አቦ ዕረፍት ዝመስለና ግን ምሳኻ ዝፈላልየና ነገር ፈሊና ክንፈልጦ እግዚአብሔር ጎይታሎ ምርዳና መስቀሉ የልዕል ድብል ቃልካ እግዚአብሔር ክንዝክሮ ናይ መስቀል ዘለዎ ህይወት ክንነብር እግዚአብሔር ትንሓልፎ በሓጎስ ክንሓልፎ እግዚአብሔር አቦ ሎሚ አነ ነሕዋቴ ንጽልለና እግዚአብሔር ሃሌሉያ ክስዕበኒ ዝደልግን መስቀሉ የልዕል ሞይስ ዓበኒ ዝብል ቃልካ እግዚአብሔር አቦ እዝን ልብና ይውረሶ እግዚአብሔር አቦ መከራ ክመጽእ ከሎ ሁሉ በሓጎስ ክንገብሮ በሓጎስ እግዚአብሔር ክንሓልፎ አቦ ዝጸጋ ዝንደልዮለና ምጉርምራም አባና አይረኸብ منصرصار أبانا أي الرخب እግዚአብሔር ግናኸ ኣነ ንዓለም ስዒረየ ክሳዕ መወዳእታ ዓለም ኣለኹ ምሳይ ዝብል ቃልካ እግዚአብሔር ምሳና ምህላውካ ልብና ይፍለጥ እግዚአብሔር ስኻ ልዕሊ ኩነታት ምዃንካ እግዚአብሔር ልብና ይፍለጥ አቦ እዚ ፈሊጡ ሎሚ ምስ ሓሳብካን ምስ ምኽርኻን ይሰማማዕ ልብና እግዚአብሔር ሃሌሉያ ተመስገን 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 እግዚአብሔር አፍት ድምጽኻ ዝመላለሰሉ ጎይታ ምስ ሓሳብካ ክንሰማማዕ ድምጽኻ ክንሰምዕ አምላኽ ክነስኻ እግዚአብሔር ሃሌሉያ ስለዝፈተኻ ተመስገን ተመስገን እግዚአብሔር ክብርን ህበካ ለና ጎይታ ክብርን ህበካ ለና ማእከልና ስለዘለኻ ሓሳብካ ጥራይ ክንሓስብ እግዚአብሔር ስለትድግፈና ደለኻ ተመስገን ምኽርኻ ክንመርጽ እግዚአብሔር ስለዝሓገዝካና ተመስገን ሃሌሉያ ክብርን ሽምካ ይኹን ሃሌሉያ ኢየሱስ ክርስቶስ ጎይታ እዩ አምላኽ መስገን አልኪብና ስለደቅና ክንጽልይና አምላኽ መስገን በዚ ሒዝናዮ ዘለና ሓሳብ ክንጽልየሎም ኢና ኩሎም ቶም መንእሰያትና ቶም ያንግ አዳልት ደለው እግዚአብሔር ይመስገን ቶም ማእከላይ ዕድመ ደለው ህፃናት ጌና ማህፀን ዘለው እግዚአብሔር በቃ በመንፈሱ ክመልኦም ክንጽልይና መንፈሱ እግዚአብሔር አምላኽ ክቃንዮም ክንጽልይና ዝተቃነየ ህይወት ክህልዎም አምላኽ መስገን አምላኽ በመንፈሱ ክቃንዮም ክንጽልይና ሕዋተይ ምኽሩ ብምኽሩ ገይሩ ክቃንዮም በሐሳቡ ገይሩ ክቃንዮም እግዚአብሔር ክንጽልይና ሃሌሉያ ቃል እግዚአብሔር እንታይሉ እቲ አብ ክርስቶስ ኢየሱስ ዝነበረ ሐሳብ ይሃልኩም ኢሉ በቃ እዚ ሐሳብ እዚ ክህልዎም ክንጽልይና ትናይ ቅድስና ሐሳብ ትናይ ቅድስና ህይወት ሃሌሉያ አቦ ንጽልለና ስለደቅና ቶም ዝሃብካና እግዚአብሔር ሆይ ንጽልለና ሐሳብካ ክሓስቡ እግዚአብሔር አምላኽ አቦ ብሽም ኢየሱስ ክርስቶስ ንጽልለና አብ ኩሉ መገዶም እግዚአብሔር አምላኸ ትናት ከሐሳብን ምኽርን ጥራይ ክሓስቡ ብሽም ኢየሱስ ክትረድኦም ንጽልለና ጎይታ ካልእ ሐሳብ ክዳፋእ ዝመጽእ ናብ እምሮኦም ናብ ልቦም ሰንጢቑ ከኣቱ ዝመጽእ ናይ ዘዓለም ሐሳብ ምኽሪ ብሽም ኢየሱስ ክርስቶስ ንወቕዐለና ዝተወቕዐ ይኹን ብሽም ኢየሱስ ናትካ ዘይኮነ ሐሳብ ብሽም ኢየሱስ ነፍርሶለና መምሃራን ዝተኸልዎ ይዕሩኽ ዝተኸልዎ ብሽም ኢየሱስ ክርስቶስ ንሕና ኣብ ዘይብሉ ንሕና ብዝደኸምናሉ ጸላእ መጽዩ ብሽም ኢየሱስ ክርዳድ ዝዘርኦ ሁሉ በኢየሱስ ስም ንነቕሎለና ብሽም ኢየሱስ ክርስቶስ ንነቕሎለና ሲስተም ናይ ዛ ምድሪ ዝተኸሎ ኣብ ልቦም ሳይንቲስት ዝተኸልዎ ኣብ ልቦም ብሽም ኢየሱስ ክርስቶስ ንብንቁሶለና ሎሚ ግን ትናይ ክርስቶስ ሐሳብ ኣብ ልቦም ይተኸል ትናይ ክርስቶስ ሐሳብ ግብረ አምላኽ ጥራይ ዝሕስብ ሐሳብ አምላኽ ኣብ ውሽጦም ይመላለስ ብሽም ኢየሱስ መገድ ጽድቂ ኣብ ልቦም ይመላለስ መገድ ጽድቂ መገድ ሸናይ ኣብ ልቦም ይመላለስ ጎይታ ንጽልለና እግዚአብሔር ሆይ ሰሎሞን እግዚአብሔር ፈተዎ ከም ተጻሕፈ እግዚአብሔር ሆይ ልቦም ይፍተኻ እግዚአብሔር ሆይ ፈትዮም የገልግሉኻ ፈትዮም ደድሕሬኻ ይስዓቡ እግዚአብሔር ፍቅርኻ ይተንክፎም ጎይታ ፍቅርኻ የንድዶም እግዚአብሔር ደስ ይልዎም ኢዶም አልዒሎም ይማረኹልካ እግዚአብሔር ማንም ከየገደዶም ይማረኹልካ እግዚአብሔር
ማንም ከይበሎም እግዚአብሔር ይዳወም የልዕሉና ባኻ እግዚአብሔር አቦ ብሽም ኢየሱስ ክርስቶስ ንጽልለና ብሽም ኢየሱስ ክርስቶስ ናብኦም ዝውርወር ዘበለ ኩሉ ርሱን መንትግ በኢየሱስ ስም ንቀራስሞለና ናብኦም ዝውርወር ዘበለ ኩሉ ፍላጻ ብስም ኢየሱስ ንሰባብሮለና በትዕድመ አሳቢቡ ዝመጽእ ዘበለ ኩሉ መኸላእታ ኩሉ ብሽም ኢየሱስ ክርስቶስ ንቀጽሪ በአምላኸይ ዘሎ ጽሑፍዩ ብሽም ኢየሱስ ክርስቶስ ከልካል ቀጽሪ ኩሉ ዝፈረሰ ይኹን ካብ ቅድሚኦም ይፍረስ ብዕድመ ዝመጽእ ዘበለ ኩሉ ናይዛ ምድሪ እዚኣ ሓሳብ ብሽም ኢየሱስ ክርስቶስ ነፍርሶለና ብሽም ኢየሱስ ክርስቶስ ነፍርሶለና አምላኸ ማንም ዘይግድቦ ናትካ ሓሳብ ማንም ዘይግድቦ ናትካ ፍቅሪ ግን ኣብ ልቦም ይንደድ ግበር ዘይብሉ ነጋሪት ዘይብሉ ስቂሉ ናባኻ ዘጉይ ጸጋ ግን ኣብ ልዕሊኦም ውረድ እግዚአብሔር ሆይ ደድሕሪኻ ዘብዘብ ዘብል ብዘይ ነጋሪት እግዚአብሔር ሆይ ብዘይ ምዝኽኻር ኣዘካሪ እግዚአብሔር ናባኻ ክጎዩ ብሽም ኢየሱስ ክርስቶስ እዚ ጸጋ ዝብ ልዕሊኦም ክልቀቕ ንጽልለና ሃሌሉያ እስኪ ንጸልየሎም እግዚአብሔር ይመስገን አሉ ዘይብሉ ላኢድ አምላኽ ተተንኪፎም ክመጹ ከምት ማለት ዘይኮነ ሓድሽ ነገር ኣብኦም ክንርኢ እግዚአብሔር ይመስገን ምኻዶም ከም ተራ ቬኬሽን ዘይኮነ ከም ተራ በቃ ፋሚሊ ምትእኽኻብ ዘይኮነ እግዚአብሔር ናትካ ምትንካፍ ክህልዎ ብሽም ኢየሱስ ሎ መንጽልለና መጽዮም ኣብዚ ዝቕንጠብ ዝረአ ፍረ ክንርኢ ኣብኦም እግዚአብሔር ሆይ ብሽም ኢየሱስ ክርስቶስ ብመንፈስካ ክትቀጽሮም ንጽልለና ብመንፈስካ እግዚአብሔር አቦ ሃሌሉያ ንነፍስ ወከፎም ክትንክፎም እግዚአብሔር በብዝርዶም ቋንቋ ክትዛረቦም እግዚአብሔር አቦ ደልዮም ኣብ ቃልካ ክረኽቡኻ እግዚአብሔር ናይ ቃልካ ፍቕሪ ኣብ ልቦም ከኣቱ ብሽም ኢየሱስ ንጽልለና ብሽም ኢየሱስ ክርስቶስ እንሆ እቲ ቃል እግዚአብሔር ክጋርዶም እግዚአብሔር ቃልካ ሓለፋ ሁሉ ኸፍቅርዎ እግዚአብሔር ህላውነትካ ሓለፋ ሁሉ ክጸምእዎ እግዚአብሔር አቦ እዚ ምትንካፍ እዚ ተተንኪፎም ክመጹ ንጽልለና ብሽም ኢየሱስ ክርስቶስ ስለቶም ኩሎም ኣብኡ ምስኦም ዘለዉ ንጽልለና እግዚአብሔር ነፍስ ወከፎም ነንቤቶም እግዚአብሔር ካባኻ ዘይጠፍእ ሓዊ ሒዞም ክምለሱ ብስም ኢየሱስ ንጽልለና አቦ እናሻዕ ዝውላዕ ሓዊ ዘይኮነ ኩል ጊዜ እቲ ሓዊ ኣብቲ መሰዊ ይንደድ ኣየቋርጽ እግዚአብሔር አቦ ኣየቋርጽ ይንደድ ሃሌሉያ ኩል ጊዜ ናብ ከረን እናደየቡ ዕንጨይቲ ምጽኦም ከንድዱልካ ኩል ጊዜ ናብ ከረን ደይቦም ክስውእልካ ኩል ጊዜ ብሽም ኢየሱስ ንጽልለና አቦ ንጽል ድማ ኣለና ንዲያብሎስ ተጻረርዎ እሱ ድማ ካባኻትኩም ካድም ይጽሑፍ ይሞ ብስም ኢየሱስ ካብ ዝኸረን ከውርዶም ዝመጽ ኩሉ ሓይሊ ጸልማት ሓይሊ ኤዛቤል ኩሉ ብስም ኢየሱስ ክርስቶስ ንቃወመለና ናይ ጸልማት ሓይሊ ብሽም ኢየሱስ ንቃወመለና ንእስነቶም ክበልዕ ዝመጽ ኩሉ አራዊት ብሽም ኢየሱስ ክርስቶስ ንገንሖለና ይገናሕ በጌታ በኢየሱስ ስም ሃሌሉያ ጎይታ ስኻግን ጎይታ ክብሪ ኾንካ ኣብ ልቦም ኣብ ዙሪኦም ክትነድድ ክትከብር ክትነግስ ልዕል ክትብል ሃሌሉያ አቦ ንሾመካ ኣለና አቦ ንስኻ ንገስ ሃሌሉያ ንስኻ ንገስ ኣብ ዙፋን ልቦም ንስኻ ንገስ ኣብ ዙፋን እግዚአብሔር ኣብ ቅድሚ ኩሉ እቲ ናይ ንእስነት ዕድሚኦም ሃሌሉያ ጎይታ ካብ ቤት እግዚአብሔር ብሽም ኢየሱስ ንባርኾም ኣለና ብሰላም አምላኽ ንባርኾም ኣለና ካብ ኩሉ እምሮ ዝመልጽ ሰላም ክርስቶስ ንልቦም ይውረሶ ንብል ኣለና ካብ ኩሉ እምሮ ዝበልጽ ናይ ክርስቶስ ሰላም ሃሌሉያ ንልቦም ንመንፈሶም ይውረሶ ንብል ኣለና ብሽም ኢየሱስ ክርስቶስ ይባረኹ ኣብ ትምህርቶም ይባረኹ ምውጻኦም ምእታዎም ይባረኹ ኣብ ዝሓብርዎ ኩሉ ሕብረት ብሽም ኢየሱስ ክርስቶስ እግዚአብሔር ጸለውት እምበር ተጸለውት ኣይኹኑ ብሽም ኢየሱስ ብናይ ክርስቶስ ባህሪ ይጽለው እግዚአብሔር ጨናኻ እግዚአብሔር ኣብ ዝኸድዎ ይሸትቱ ናትካ ሽቶ ይሸትቱ እግዚአብሔር ክርስቶስ ይሸትቱ ሃሌሉያ ሃሌሉያ ከምትን ጴጥሮስ ታገረድ ስኻውን ቋንቋኻን አካድናኻን ንዑት መስል ከም ዝበለቶ ጎይታ ቋንቋኦምን አከዳድንኦምን ንዓኻ ይምሰሉ ምውጽኦም ምእታዎም ንዓኻ ይምሰሉ እግዚአብሔር ኣብ ዝኸድዎ ሁሉ ንዓኻ የኽብሩ እግዚአብሔር በኦም ባህ ይበልካ እግዚአብሔር አቦ
كل ما قدوم نعخ حلفنا نهبك لنا زمن هيوتهم نعخ حلفنا نهبك لنا هاليلويا سخاتتك أمل قويتا نأسنتهم كله أبدن بخا እግዚአብሔር يشمقلو يقرقو እግዚአብሔር ناقلقلو خا يشيبو بقدميخا እግዚአብሔር هاليلويا تمسكن يدبسو أبو أديتا تاباها متين يدبسا أبو ود أملاخ رئينا إلن يدبسا حزنن كسعزر السع أبوتات እግዚአብሔር እህቶኦም كسعزر السع أبو كبر ود أملاخ رئينا خبلو يعينتهم لومي كخفت نتسأل لنا بشيم يسوس كريستوس مدحانا بهزبي كخون نتسأل لنا قويتا أمود داتا أفت سخات متسألو وقق ورا وقق كم زبزح نجير كان أخا እግዚአብሔር كله قطارات بيسوس كريستوس يوسب نجان حلنا باسم يسوس قبل الحزبنا استدقم دقم تخلو نايدون قرنا منفس بيسوس كريستوس يوسب نصبر لنا يسبر نود أملاخ نخيفلتو زحزوم زبالة كله بيسوس سم هايمانوت زحزوم زبالة كله حقي باسم يسوس كريستوس يسبر بيسوس سم حزب يدحان باسم يسوس أبو نعخا يفلطو أبو نعخا يرأيو እግዚአብሔር هوي مدحان يخون أتاقويتا أبو محواي حمومات يخون እግዚአብሔር هوي مرأي عورات يخون أم مدري እግዚአብሔር هوي أبو تزبل كانا ناي تسفاق قالكا እግዚአብሔር هوي نذكرك لنا أبو بشم يسوس كريستوس نتسل لنا أو منفس قدوس ناي እግዚአብሔር منفس هاليلويا حرنت زهب ناي እግዚአብሔር منفس مدحان زهب انتايلو قويتا نو عنك خيدي زد صنانع منفسكن كلئكلكمي نسدما كله تعانى زبلكو كذكركم يلو እግዚአብሔር يمسكن تذكرنا እግዚአብሔር منفس تزد صنانع تزمرحنا እግዚአብሔር منفس حزبنا يمرحيو لومي نحزبنا يمرحيو نافت هياو قالكا يمرحيو بشم يسوس كريستوس نافت هياو قالكا يمرحيو نحزبنا እግዚአብሔር يعنتو يكفت بيسوس سم أبو مدحان يخون أبو الدبابات እግዚአብሔር أبو دمت إللتان مزمورن يخون እግዚአብሔር هوي أبو بشم يسوس كريستوس سيطان زأسروم لومي مفتاح يخون اللوم نبلالنا إفاتا نبلالنا بسم يسوس أبو هاليلويا نو لب نقص أبقى እግዚአብሔር كمحازمايو نسو نابز دليو يبلو خم تتحفق قالكا سلو كلهم نجستا سلو كلهم مرحت دمان نتصل لنا እግዚአብሔር هوي ويتا ننسحا جزي كتبهم بشم يسوس نتصل لنا كملسو ناباخا እግዚአብሔር كتردهم نتصل لنا أبو بشم يسوس كريستوس أبزو وسنو وكل وسانيتات እግዚአብሔር أبو سخاس أملاخ كل فترة ديكون كان قويتا كم إيد أب إيد سراحي أزغبرو كم تي إيد سراح جكا دلا يزغبرو أب إيد كادي كوننا እግዚአብሔር أبو تخيلي خا እግዚአብሔር هوي رينا كاينا بهيوتنا رينا كاينا هيوتنا خلوت رينا كاينا خاب حمد كتتسألنا قويتا سلازي بأمننت بعبي ناتكا قرماونت እግዚአብሔር ناتكا لقلاونت እግዚአብሔር نافلتنا أبو دليو كترخبي أخومي الكانا أخامو زندل لنا مدحان نقستات مدحان እግዚአብሔር أبو بشم يسوس كريستوس كخون نتسأل لنا أبو لبوم كتنكف بسم يسوس نتسأل لنا لبوم تنكف እግዚአብሔር لبوم تنكف እግዚአብሔር أبز قبرو كل وسانيتات نسخا أتو እግዚአብሔር ألقا أتو እግዚአብሔር هاليلويا
هاليلويا قويتا سلا كلن غربابتنا نصللنا እግዚአብሔር አቦ ብሽም ኢየሱስ ሰላም ክኾነለን ንጽልለና እግዚአብሔር ሆይ ንዕንውን ከተዕርፈን ንጽልለና ምድሓን ክኸውን ኣብ ጎረባብትና ንጽሊ ሃሌሉያ አቦ ስለቶም ኩሎም አው እግዚአብሔር ዋጋ ዝኸፍሉ ዘለው ቅዱሳን ውን ንዝክሮም ኣለና ወይታ ሓይሎም ክሕደስ ንጽልለና እግዚአብሔር አቦ ብሽም ኢየሱስ ክርስቶስ ሓይሎም ከም ንስሪ ክሕደስ ንጽልለና نوح تثبيت نلبي يا مهمنو يد بالقال حواتي قويتا تسفؤهم كحدث نتصل لنا تسفؤهم كحدث باسم يسوع نتصل لنا እንደገና ካፍት ትማልዝ ጎየይዎ ንላዕሊ እግዚአብሔር ሎም ዘጉይ ጸጋ ክትቦም ንጽል ለና ናፍት ዓስብ ዓወዝ ዘቀ ደጉዮም ተቀዳዲሞም ናፍት አክሊል ዘጉዮም ጸጋ እግዚአብሔር አቦ ببزح واقع نحلف واقع نخفلو زغلغلوخا زخبروخا زسمروخا زلو እግዚአብሔር አፎዶ ኮንቴይነር እስርቤት አባይቲ ተሓቢኦም እግዚአብሔር ወንጌል ካዘስፍሑ ዘለው ንዝክሮም ኣለና ጎይታ ሎም ጸጋ ክትቦም ንጽልለና መመሊስካ ሓይሎም ከተበርትዕ ንጽልለና መመሊስካ እግዚአብሔር ከተውጾም ንጽልለና እግዚአብሔር አብ ቅድም ሁሉ ዝኸድዎ ሞጎስ ክትቦም ንጽልለና እግዚአብሔር ሆይ ብሽም ኢየሱስ ክርስቶስ ናብኦም ዝውርወር ዘበለ ሁሉ ናይ ፍርሒ ፍላጻ ብስም ኢየሱስ ክርስቶስ ንሰባብሮለና ናይ ጸላኢ ሓሳብን ምኽርን ብሽም ኢየሱስ ንድንክሎለና ብስሞም ዝድገም ዘበለ ድግምቲ ሁሉ ዝፈረሰ ይኹን ንብላለና እግዚአብሔር ሆይ ንስኻ ግን ከም በዋልታ ከም ብጸጋ በዋልታ ክትከቦም ብሽም ኢየሱስ ንጽልለና ኩሉ ክብሪ ንኣኻ ይኹን ኩሉ አምልኾና አኻ ይኹን አምላኸ ነዛን ነብረላ ዘለና ሃገር አሜሪካው ንጽሊ እግዚአብሔር አምላኸ አብዙውን ምድሓን ክኸውን ንጽልለና ካብ ብዙሕ ማእሰርቲ ክፍትሑ ብሽም ኢየሱስ ንጽልለና እግዚአብሔር ሆይ ካብ ዲፕሬሽን እግዚአብሔር ሆይ ካብ ኩሉ አዲክሽን እግዚአብሔር መፍታሕ ክኸውን እግዚአብሔር አቦ ናትካ ክብሪ ምርአይ ክኸውን እግዚአብሔር ሆይ ብስም ኢየሱስ ክርስቶስ ንጽልለና ስለታ ተጨኒቃ ዘላ ነፍሲ ንጽልለና እግዚአብሔር አቦ ሎሚ ሰንሰለታ ወጥተኽ በኢየሱስ ስም ጸለና ብስም ኢየሱስ ክርስቶስ ንጽልለና ሃሌሉያ አምላኬ ሁሉ ክብሪና አኻ ይኹን ወይታ ደጊምና ንመስግነካ ኣለና ኣብዚ ዝግበር ዘበለ ሁሉ አምልኾ እግዚአብሔር ቃል ሁሉ ዝግበር እግዚአብሔር ኣብ ቅድሚኻ ከም ጥዑም ሸቶ ይዕረፍ ደስ ይልካ ሸትቶ ደስ ይልካ እግዚአብሔር አሽትቶ ምሉእ መስዋዕት ይኹነልካ እግዚአብሔር ወይታ ሁሉ ክብሪ ንኣኻ ይኹን ሁሉ አምልኾ ስግደት ተኣዛዝነት ዕቤት ንኣኻ ይኹን ብስም ተፍቅሮ ወድኻ ኢየሱስ አሜን ሃሌሉያ ሃሌሉያ ኢየሱስ ጎይታ እዩ ኢየሱስ ክርስቶስ ጎይታ እዩ አሜን ሃሌሉያ አምላኽ ይመስገን ኣብዚ መንፈስ ዝኾይና እግዚአብሔር ይመስገን አጆና አሽሓቲና እግዚአብሔር ይመስገን ሃሌሉያ ጎይታ ወደ አምላኽ ሰራዊት ሁሉ ማለት አሜን ሃሌሉያ ክንዝምሪና አምላኽ ይመስገን ሃሌሉያ ሃሌሉያ ኢየሱስ ክርስቶስ ጎይታ እዩ አሜን ሃሌሉያ ኩላትና ነውና ወደ አምላኽ ቶም ንኽእል እግዚአብሔር ይመስገን ወደ አምላኽ ማእከልና ስለዘሎ ናይ ዘለዓለም ህይወት ቃል ኣለካ ክንለይና ካበኤሞ ሐዋርያትኩም ኢሎም ኩሎም ምስከዱ መከራ ምስ ረአዩ ስኻትኩም ከፍከዱ በሊዖም ሰትዮም ምስ ጸገቡ ምስከዱ ሐዋርያት ድማ ሓሊፍዎም ስኻትኩም ከፍከዱ ትደልይልኩም ኢሎም ስኻ ናይ ዘለዓለም ህይወት ቃል ኣለካ ኢሎም ካባኻ ሞናበይ ክንከይድ ኢሎም ሃሌሉያ ንስኻ ናይ ዘለዓለም ህይወት ቃል ኣለካ እግዚአብሔር ዘንብር ቃል ኣለካ ዘዕርፍ ቃል ኣለካ ዘበርትዕ ቃል ኣለካ ዝፈትሕ ቃል ኣለካ እግዚአብሔር ሃሌሉያ ስለዚህ መኖር አልችልም ሃሌሉያ መኖር አልችልም ንዓኻ ከይጸዋዕኩ ክነብር ኣይክእልኒ ሃሌሉያ
سمكا خيتصوعكو هاليلويا كوعل ايدلني هاليلويا اي كلني هاليلويا نعو كنحسب كلنا يطرايو دستا زملأنا ابي يسوس طرايو دستا زلو ابي يسوس طرايو عرفت زلو هاليلويا سلازي كمزيلنا كنزمرينا املاخ يمسكن منور الچلم موال مادر አንተን ሳልጠራ በዚች ምድር ፍቅር እኮ ነህ የማትጠገብ ይረካል ልቤ ሁሌ አንተን ሃሌሉያ ይረካል ልቤ ሁሌ አንተን ሲያስብ መኖር አልችልም መዋል ማደር አንተን ሳልጠራ በዚች ምድር ፍቅር እኮ ነህ የማትጠገብ ይረካል ልቤ ሁሌ አንተን ሲያስብ አንተን ብቻ ሳስብ አንተን ብቻ ሳስብ አንተን ብቻ ሳስብ አንተን ብቻ ኢየሱስ አንተን ብቻ ሳስብ አንተን ብቻ መዋል ሃሌሉያ መኖር አልችልም ሃሌሉያ መኖር አልችልም እግዚአብሔር ሆይ አንተን ሳልጠራ በዚች ምድር ሃሌሉያ አንተ ሃሌሉያ ናይ ዘላለም ህይወት ቃላሎካ ናበይክ ኸይዴ ሞኻባኻ ምርጫ ይዝዩን ዘላለም ካቤትካ ወፃእስ አይነበር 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 ካባኻ ወፃእስ አይነበር አይነበር ጢሜዮ እንዴናይ ጸልማት ጊዜ አይነበር ሳላኻ እንዲሁ በሪሁለይ አይነበር አይነበር ስጉምትታተይ ኩሉ አባሰርካ ካሊት አይደልን ክፍለካ ባኻ ስጉምትታተይ ይኹን አባሰርካ ደቂቅ አይደልን ክፍለካ ባኻ አይደልን ክፍለይካ ባኻ አይረክብን ደሌውን ከማኻ አይደልን ክፍለይካ ባኻ አይረክብን ደሌውን ከማኻ ነፍሰይሲ እምብዛ ፈትያትካ አይደልን አይፍለን ኢላኻ ባኻ ትጠብቃላ አላ ብድሕሪኻ ትጠብቃላ ብድሕሪኻ ትጠብቃላ አላ ብድሕሪኻ ትጠብቃላ ብድሕሪኻ ሃሌሉያ ሃሌሉያ ኢየሱስ ፍቅር ያዘኝ ከጌታዬ ነው መች ከሚጠፋ ከሚያልፈው ምኞቴ ይኸው አገኘውህ አንተ ነው ሳስብ አረፍኩብህ አንተን ብቻ ሳስብ አንተን ብቻ ኢየሱስ አንተን ብቻ ሳስብ አንተን ብቻ ሃሌሉያ አንተን ብቻ ኢየሱስ ሃሌሉያ ንዓኻ ጥራይ ክሓስብ እግዚአብሔር ሃሌሉያ እቲ ክርስቶስ ኢየሱስ ዝነበረ ሓሳብ እሱ ይሃልኹም ሃሌሉያ ጎይታ እዚ ጥራይ ክህሉ ዝደሊ ሃሌሉያ እዚ ጥራይ ውሽጠይ ክኸውን ሃሌሉያ ትናትካ ምኽሪ ትናትካ እግዚአብሔር ሓሳብ ሃሌሉያ መርሖሞትን ህይወት
عبيد كان دي زلو يسوس قويتنتك لبي كزي قولو مرحوموت هيوتن عبيد كان دي زلو قويتنت سلطان كاز لبي فليت قولو نجري كنتاتي أخاقي بي ويتنت كان قرو حمامي تقمي كلو نبا خمتي إيس قدمي قد كاسعرو حنك ليتي زخونني نايوات قدلات مفتح كله مساخيو فليتي زبل يسوس قويتا آمين آمين قدوسوي شمكا يبارك هاليلويا لعلو خلي خاص خاك زيابير لعلو خلي خاك زيابير معرفي هاليلويا معرفي خاك زيابير شمكا يبارك هاليلويا ጓጓኝም ያለም ነገር ቢሆንልኝም ወይስ ብቀር የምታረካኝ አንተ ብቻ ነህ እጠግባለሁኝ ሁሌ ሳስብ ሃሌሉያ ስምካ ክጽውዖ ከለኹ ጥራይ ልበይ ዝመልእ እግዚአብሔር ዕረፍቲ ድስምዓኒ እግዚአብሔር ሃሌሉያ سمكا خصوعه كله خطرايو تمسجن هاليلويا سلازي طعم شمكا تمسجن عرفت سلازي خون كالنا تمسجن عب سنبت سلازي اتخانا تمسجن هاليلويا تمسجن مدحان سلازي هابكانا تمسجن ويتا سمكا تصوعنا نبرتع سلازي لنا تمسجن هاليلويا تمسجن እግዚአብሔር ተመስገን ሃሌሉያ ንባርከካ እግዚአብሔር ተመስገን ፍቅር ያዘኝ ከጌታዬ ነው መች ከሚጠፋ ከሚያልፈው ምኞቴ ይኸው አገኘውህ ሃሌሉያ አንተ ነው ሳስብ አረፍኩብህ ሃሌሉያ ወይታ ስምካ ጸውዕና ንዓርፋለና ተመስገን ሃሌሉያ ንባርከካ ለና እግዚአብሔር ነፍሰይሲ እምብዛ ፈትያትካ አይደለን አይፍለን ኢላኸባኻ تطبق الله بدحريخا تطبق الله بدحريخا تطبق الله بدحريخا تطبق الله بدحريخا مين ويتا سقمتنا بأسر كايصنا እግዚአብሔር ካፍትናት ከመገዲ ከውጸና ዝመጽ ሁሉ ኃይል ጸልማት ብሽም ኢየሱስ ይውደቅ ሃሌሉያ ናይ ዘላለም ህይወት ቃላሎካ ናበይክ ኸይደ ሞኸባኻ ምርጫ ይዝዩን ዘላለም አሜን ዳቤትካ ወፃእስ አይነበር ወይታ ሃሌሉያ ኢየሱስ አቦሎ ምን ጽልለና ብሽም ኢየሱስ ዓለም በሁሉ ጥበባ ጽቡቅ ዝመስል ነገራት እንኳን ተራእየት እግዚአብሔር ባዶ ከምዝኾንኩ እንኳን ተራእየትን እግዚአብሔር አፍትናትካ ባዶነት ምልአት አሎ ተመስገን አፍትናትካ ዜሮ ዝመስል ሃሌሉያ ምድሓን አሎ ተመስገን አፍትናትካ ጥርሑ ዘይብሉ ዝመስል እግዚአብሔር ጽጋብ አሎ ተመስገን ኢየሱስ ሪኤዬ አምድሪ ጽጋብ እኳ አቡ ጥሜት ይዘሎ ሃሌሉያ
برهان زمسلاو ግን ጸልማት ይዘሎ ሃሌሉያ ጎይታ ነገራት ከም ዘለዎ ግን ሎሚ ጸለና ስጉምትና በአሰር ካይጽናዕ ካቤት ካወጻኢ አይነበር ሃሌሉያ ክሳዕ መወዳእታ እግዚአብሔር ጎይታ ንዓይን ህዝብኻ ንርዳ እግዚአብሔር ክሳዕ ምጻት እግዚአብሔር ሃሌሉያ ሃሌሉያ ኢየሱስ ሃሌሉያ ተባረክ እግዚአብሔር ሃሌሉያ ናመሰግናለን አባዬ ተመስገን ተመስገን ናይ ዘላለም ህይወት ቃል አለካ ተመስገን አባ ዘብል ዕጫ በጽሕኒ ሃሌሉያ ረግሩም ርስቲ መጽኡኒ ሃሌሉያ ነቲ ዝበጽሐኒ ዕጫ ይተጽልዑ ንስኻ ኢኻ እግዚአብሔር ስለዚህ ስጉምቲ አብአሰር ካይጽናዕ እግዚአብሔር بكل ما قد እግዚአብሔር ፍረኽ ፈሪ بكل ما قد እግዚአብሔር ልብኻ ባህ ክብለካ እግዚአብሔር ስኻዝ ኸድካዮ መገዲ ክኸይድ እግዚአብሔር መስቀለያ ልዕሉ ዝብል ቃል እግዚአብሔር አቦ ሃሌሉያ ቃልካስ ተረሳዓሉ ዘመን እግዚአብሔር ቃልካ ዘሰማምዐን እግዚአብሔር አፍትናት ካስጉምቲ ጋሬስቲክ ገብራብ እንክጣብቃ እግዚአብሔር ሎ መጸለና ናይ ዘላለም ህይወት ቃል አለካ ካባኻ ሞናበይክን ከይድ ከም ዝበሉኻ ክሳዕ መወዳእታ እግዚአብሔር እኳዳ ኮሙ አይግባአና ኒሎም እግዚአብሔር ክሳዕ ሞት ዘስመሩኻ ኮሙ ኸነስምረካ እግዚአብሔር ስጉምትታትና በአሰርካ ይጽንዓ እግዚአብሔር كم ترى مزمار ديكون እግዚአብሔር ናይ በሐቂ እግዚአብሔር منبارك ሆነልና በዝመዝሙር ጸለና ከነብሮ ነዝ መዝሙር ጸለና እግዚአብሔር ሆይ አቦ ጸጋ ኃይለቀቅ አማከልና እግዚአብሔር يس ካፍት ብዙሕ ድምጽ ዘለዎ እግዚአብሔር ትናትካ ጽሩይ ውሑድ ንሱኽን መርጽ እግዚአብሔር أو بزحتالو أو مدحانالو هاليلويا تمسكن هاليلويا يسوس هاليلويا كنزمرينا أملاخ مسكن هاليلويا يسوس مرجع يزيد እግዚአብሔር አፍስኻ ዘለኻዮ አውክህሉ ሃሌሉያ ሽምካ ይባረክ كالبيه
ልቤ ሁሌ አንተን ሲያስብ መኖር አልችልም መዋል ማደር አንተን ሳልጠራ በዚች ምድር ፍቅር እኮ ነህ የማትጠገብ ይረካል ልቤ ሁሌ አንተን ሳስብ አንተን ብቻ ሳስብ አንተን ብቻ ሳስብ አንተን ብቻ ሳመልክ አንተን ብቻ ሳመልክ አንተን ብቻ መኖር አልችልም መዋል ማደር አንተን ሳልጠራ በዚች ምድር ፍቅር እኮ ነህ የማትጠገብ ይረካል ልቤ ሁሌ አንተን ሲያስብ አንተን ብቻ ሳስብ አንተን ብቻ ሳስብ አንተን ብቻ ሳስብ አንተን ብቻ ሳስብ አንተን ብቻ አያጓጓኝም የዓለም ነገር ቢሆንልኝም ወይም ቢቀር የምታረካኝ አንተ ብቻ ነህ እጠግባለሁኝ ሁሌ ሳስብ አያጓጓኝም የዓለም ነገር ቢሆንልኝም ወይም ቢቀር የምታረካኝ አንተ ብቻ ነህ እጠግባለሁኝ ሁሌ ሳስብ አንተን ብቻ ሳስብ አንተን ብቻ ሳስብ አንተን ብቻ ሳስብ አንተን ብቻ ኢየሱሴ አንተን ብቻ ሳስብ አንተን ብቻ አያጓጓኝም የዓለም ነገር ቢሆንልኝም ወይም ቢቀር የምታረካኝ አንተ ብቻ ነህ እጠግባለሁኝ ሁሌ አያጓጓኝም የዓለም ነገር ቢሆንልኝም ወይም ቢቀር የምታረካኝ አንተ ብቻ ነህ እረካለሁኝ አንተ ሳስብ አንተን ብቻ ሳስብ አንተን ብቻ ሳስብ አንተን ብቻ ሳመልክ አንተን ብቻ ነፍሰይሲ እምብዛ ፈትያትካ አይደልን አይፍለን ኢላኸባኻ ትጠብቃላ አላ ብድሕሪኻ ትጠብቃላ አላ ብድሕሪኻ ትጠብቃላ ነፍሰይሲ እምብዛ ፈትያትካ አይደልን አይፍለን ኢላኸባኻ ትጠብቃላ አላ ብድሕሪኻ ትጠብቃላ አላ ብድሕሪኻ ትጠብቃላ ሃሌሉያ ኢየሱስ ሃሌሉያ ኢየሱስ ትጠብቃላ ብድሕሪኻ ኢየሱስ ሃሌሉያ ይባረክ ሃሌሉያ ኢየሱስ ናይ ዘላለም ሕይወት ቃል ኣሎካ ናበይ ክኸይደ ሞኸባኻ
ሽኩምትታተይ ኩሉ ኣባሰርካ ካሊት ኣይደልን ክፍለይ ካባኻ ሽኩምትታተይ ይኹን ኣባሰርካ ደቂቕ ኣይደልን ክፍለይ ካባኻ ኣይደልን ክፍለይ ካባኻ ኣይረክብን ገሌውን ከማኻ ኣይደልን ክፍለይ ካባኻ ኣይረክብን የሱሰይ ከማኻ ኣይደልን ክፍለይ ካባኻ ኣይረክብን ገሌውን ከማኻ ነፍሰይሲ እምብዛ እምብዛ ፈትያትካ ኣይደልን ኣይፍለን ኢላ ካባኻ ትጠብቕ ኣላ ብድሕሪኻ ትጠብቕ ኣላ ብድሕሪኻ ትጠብቕ ኣላ ትጠብቕ ኣላ ብድሕሪኻ ትጠብቕ ኣላ ትጠብቕ ኣላ ብድሕሪኻ ሃሌሉያ በምስጋና አሜን በምስጋና አሜን ምስጋና ከምዝኣተናዮ ዘይሰድድ ከምዝኣተናዮ ዘየውፅእ ወዲ ኣምላኽ ደኺምካ ትመፅእ በርቲዕካ ትወፅእ ሃሌሉያ ሃሌሉያ ሓሚሙ ዝመፀ ቃሬዙ ሒዙ ኸይድ በምስጋና ይወፅእ ሃሌሉያ አሜን عقابتا بركخ تبل كتعرف كاب صعرة مليئات تسب بمسكانة آمين بمسكانة آمين بمسكانة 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 سي بمسكانة دابخخات عبتون دا سحاقات وزن This is hallelujah. كم في تناتنا أملاك hallelujah. مزنبعات متخاب بإللتات خير بإللتات عزره بنبعات زرع كيو hallelujah. تنبركخ كيو hallelujah. يسوس كاي بارخ سي آمين مسخا مخاني عرفت نفسي hallelujah. ኢየሱስ ኣብ ገጽካ ኣብ ቅድሚኻ ናይ ሓጎስ ጽጋብ ኣሎ ሃሌሉያ ኩ ነፍሰይ ትሕጎስ ኩ ነፍሰይ ባህ ይብላ ሃሌሉያ ቴንክ ዩ ሃሌሉያ ቴንክ ዩ ኢየሱስ ፍቅር ያዘኝ ከጌታዬ ነው መች ከሚጠፋ ከሚያልፈው ምኞቴ ይኸው አገኘው አንተ ነው ሳስብ አረፍኩብህ አንተን ብቻ ሳስብ አንተን ብቻ ሳስብ አሜን አንተን ብቻ ሳስብ አንተን ብቻ ሳስብ ምሳኻ ምዃንዩ ነፍሰይ ዕረፍታ ኣብ ቅድሚ ገጽካዩ ዕጋበታ ብርክኽ ትብል ክትዓርፍ ካብ ጻዕራ መሊኣት ትስብ ብምስጋና ኣሜን ምስጋና ብምስጋና ሰይ ብምስጋና
ስጉምትታት ይኹን ኣባሰርካ ቃሊት ኣይደልን ክፍለይ ካባኻ ስጉምትታት ይኹን ኣባሰርካ ደቂቕ ኣይደልን ክፍለይ ካባኻ ኣይደልን ክፍለይ ካባኻ ኣይረክብን ደልየውን ከማኻ ኣይደልን ክፍለይ ካባኻ ረክብን ዓባኻ ናይ ዘለዓለም ህይወት ቃል እዩ ዘሎ ዓባኻ ናይ ዘለዓለም ህይወት ቃል እዩ ዘሎ ኣይደልን ሃሌሉያ ኢየሱስ ኣሜን ምሳኻ ምዃንዩ ነፍሰይ ዕረፍታ ኣብ ቅድሚ ገጽካዩ ዕጋበታ ብርክኽ ትብል ክትዓርፍ ካብ ፃዕራ መሊኣ ትትስብ ብምስጋና ብምስጋና ኣሜን ብምስጋና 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 ሰይ ብምስጋና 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 ኢየሱስ ብምስጋና ኣሜን ብምስጋና ምሳኻ ምዃንዩ ነፍሰይ ዕረፍታ ኣብ ቅድሚ ገጽካዩ ዕጋበታ ብርክኽ ትብል ክትዓርፍ ካብ ፃዕራ መሊኣ ትትስብ ብእልልታ ብእልልታ ኣሜን ብእልልታ ሰይ ብእልልታ ብምስጋና ብምስጋና ኢየሱስ ብምስጋና ስጉምትታት ይኹን ኣባሰርካ ቃሊት ኣይደልን ክፍለይ ካባኻ ስጉምትታት ይኹን ኣባሰርካ ቃሊት ኣይደልን ክፍለይ ካባኻ ኣይደልን ክፍለይ ካባኻ ኣይረክብን ደልየውን ከማኻ ኣይደልን ክፍለይ ካባኻ ኣይረክብን ኢየሱሰይ ከማኻ ነፍሰይሲ እምብዛ እምብዛ ፈትያትካ ኣይደልን ኣይፍለን ኢላ ትጠብቓላ ኣላ ብድሕሪኻ ትጠብቓላ ትጠብቓላ ኣላ ብድሕሪኻ ትጠብቓላ ትጠብቓላ ኣላ ብድሕሪኻ ትጠብቓላ ሃሌሉያ ኢየሱስ ካብ ሽሕ መዓልቲ ብደም በረሲኣን ኣብ ቤትካ ሒሸኒ ምሳኻ ምዃን ካባኻ ዘይኮነስ ኣይኹነኒ ንምሉ ዘመነይ ይትረፈኒ ይትረፈኒ ኣሜን ይትረፈኒ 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 ካብ ሽሕ መዓልቲ ብደም በረሲኣን ኣብ ቤትካ ሒሸኒ ምሳኻ ምዃን ካባኻ ዘይኮነስ ኣይኹነኒ ንምሉ ዘመነይ ይትረፈኒ ይትረፈኒ ኣሜን ይትረፈኒ ይትረፈኒ ሰይ ይትረፈኒ ይትረፈኒ ኢየሱሰይ ይትረፈኒ ስጉምትታት ይኹን ኣባሰርካ ቃሊት ኣይደልን ክፍለይ ካባኻ ስጉምትታት ይኹን ኣባሰርካ
كبر يسوسي كمحان نفسي انبزا فتاتك عيدلن عيفلن إلى خبخا تطبق الله بدحرق تطبق الله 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 بدحرق تطبق الله هاليلويا تطبق الله بدحرق تطبق الله بدحرق تطبق الله بدحرق تطبق الله مرحمة هيوت عبيد كان ديزلو يسوس قويتنتك لبي فليتولو مرحمة هيوت عبيد كان ديزلو ويتنت سلطانك لبي فليتولو نجري كنتاتي أخاخيبي ويتنت كان جرو حمامي تسقمي كلو نباخ غريبس قدم قص كاسعرو حنكليتي زخونني ناي هيوت قدلات مفتح كله مساخيو فليتي زبل يسوس قويتا هاليلويا هاليلويا يسوس قويتايو عبلع لخلو يسوس قويتايخا قويتا تيخا يسوس أملاك مالختي هاليلويا رسنك قستاتي خاك زيابيهير نجري كنتاتي أخاخيبي ويتنت كان جرو حمامي تسقمي كلو نباخ غريبس قدم قص كاسعرو هاليلويا هاليلويا مسخا مخانيو نفسي عرفتا هاليلويا مرحومة هيوتنا بإيدو زحازة هاليلويا يسوس نفسنا هاليلويا سمكا خطقوع خلا بهتا يقونا هاليلويا مسكراتك بهتا نفسي وكزيابير سلازي تمسكن هاليلويا تمسكن هاليلويا حنكليت نلبنا زوقوبته سقومتنا كافتنات كما قد خوص زمصه كله اكيبنا امصينا بقدم قص كان سعره شمكا يبارخ بركخت بالك تعرف كاب صعره هاليلويا مليئات تسب مسكنا كمزي خا እግዚአብሔር ነቢዑ ዝመጽ الناس حقካ ትመልስ ጠሚውን ዝመጽ አጽጊብካ ትመልስ መይቱን ዝመጽ ተተስእ ዝደረቀ ዓጻጽምቲ ፍንሕኒሕ ተብል ተስፋ ዝተቀብጾ ሃሌሉያ ባኻ ተስፋ ኣሎ እግዚአብሔር ሽምካ ይባረኽ ሃሌሉያ ቴንክ ዩ ሃሌሉያ ነገረይ ኩነታተይ አኻኺበ ወይትነት ካነግሮ حمامي ጸገመይ ኩሉ ናባኻ ምጽስ ቅድሚ ገጽካ ስዕሮ ምስኻ ከቢድ ዝበሃል ነገር የለን እግዚአብሔር ተመስገን ሃሌሉያ ተመስገን እግዚአብሔር ወይታ ሓንቲ ነገር ግን ልምን ኣለና እግዚአብሔር ሆይ ኖት ክርስቶስ ዝነበረ ሐሳብ ጥራይ ንህይወትና ኩንኖ
تناتكا ناي لعلي حساب تراي كنحسب እግዚአብሔር ناي زمدري كوتت كيحزنا እግዚአብሔር فنتيسو خوصنا زخل صقا እግዚአብሔር لو من لمن علنا تب كريستوس زنبر حساب يهلكم هاليلويا هيوتكم اب سماي تصوير الله سلازناي لعل حسابو كم زبلك قالكا እግዚአብሔር ሆይ ويتازكن زمر كلنا ازي قال ازي اب هيوتنا هياو كخون ناتكا طراي حساب كنحسب كام ناتكا وصاي እግዚአብሔር كنغلب እግዚአብሔር أباقعي دمتسي سمعة هاليلويا كال زمتسي مسمعة كاوي قالبا يزبل قالكا زقالب قال زقالب منفس እግዚአብሔር ناتكا خاب زي كونه زقالب كام من قدخا زي كونه زقالب كابو زهدم هاليلويا تصقا هاليلويا thank you እግዚአብሔር thank you قويتا ما كلنا سلزلخ سلزداسس كانا تمسكن حسابك كنحسب እግዚአብሔር أبو كافت زخبدون لبنا كال حساب እግዚአብሔር فنتيسو زوص مستناتك حساب زي السمامع تصقا سلازهاب كانا تمسكن ويتا سلز تصقا زنا مسكنك لنا ويتا سلز منفس زنا مسكنك لنا أما كلنا سلزلخا ويتا نخبرك لنا كبري نشمكا يكون بلالنا نعبيك لنا نقول سما كلنا سلزلخا هاليلويا مأكبنا سلزت صبق كايو تمسجن بهلاونت كاسلز خبب كنا تمسجن نات كهلاونت እግዚአብሔር ስለዘጎል በበና ተመስገን ሃሌሉያ نودሃለን አባዬ we love you ሃሌሉያ نودሃለን ሃሌሉያ ፈትወካ ኢየሱስ ሃሌሉያ هاليلويا أبا خام وكال كبرتيو أبا خام وكال معرافيو أبا خام وكال مدايو أبا خام وكال مبرتعيو أبا خام وكال كبرتيو أبا خام وكال معرافيو أبا خام وكال مهدايو أبا خام وكال مبرتعيو هاليلويا دغنا مليسنا وكلك الله كنو بينا املاك مسكن هاليلويا اب عقميت امامينه كنبروز فتنات كنبرات ترفودخا نعقمين داريخو زوسنو كلو وسانيتات ترفق سارا نحيل خان نخلت كان كحاسبو كلخو تبهي وتي تقبرم بزازة قرميو نحيل خان نخلت كان كستماقرو كلخو تبهي وتي تعيوم بزازة دنقيو ممالي سيز وكالكا ممالي سيانيز تقعكا مهير كانيخا تمقدو وريخانيون تفريو ممالي سيز وكالكا
ممليسي زتقعكا مهير كانيخا تمجدو وريخاني ون تفريو أباخا موكال كبرتيو أباخا موكال معرفيو أباخا موكال مهدايو أباخا موكال مبرتعيو أب عقمي تأماميني زقبرو كلو هاليلويا ناتكا نبرا ترفو دخام نعقمين داريخو زوسنو كلو وسانيتات ترفو خسارا نحايل خان نخلت كان كحاسبو كلخو تبهي وتي تعيوم بزازة قرميو نحايل خان نخلت كان كستماقرو كلخو تبهي وتي تعيوم بزازة قرميو ممليسي زوكالكا ممليسي زتقعكا مهير كانيخا تمجدو وريخاني ون تفريو هاليلويا زي ما تمثيلوني كتكز بحلوفي كم من وحوز تلعلن ايدخام عمتاتي برح راحي خاخت بتحني مش فتخا بناتكا جيزي تنسائي غير كاللخا هيب كاني داقم هيوات هيب كاني نايت مالي زيب للو حدش كبري زراخلو هيب كاني عبيت حيلخا تنسائي خانز استماغرلو هيب كاني لك اكزيابير اي تحل اكزيابير اي تدكمني خا لك اكزيابير اي تدكمني خا لك اكزيابير اي تدكمني خا تمال صبو غيرن ديلو نلوم زيدكم كل غزي هاليلويا لك اكزيابير اي تحللني خا لك اكزيابير اي تحللني خا لك اكزيابير اي تحللني خا سخا اكزيابير اي تدكمني خا سخا اكزيابير اي تدكمني خا سخا اكزيابير اي تدكمني خا ممليسي زوكالكا ممليسي زتقعكا مهير كانيخا تمجدو وريخاني ون تفريو هاليلويا هاليلويا Oh Jesus مكزافو كم قوليات انت هنا تبقد ما يزلو نعقمين داري اخو معسكويني زقتمو
نعخا حزنبر እግዚአብሔር حيلي عقما كلتا هيوتي كم ناي قدم حجي نسخايخا مخنيات عوتي نسخايخا عفت زيك العقمي وقعي تواقع علي نسخايخا نخرني تقعزو ودلي كسعز سنو امين سخا እግዚአብሔር አይትሕለልን ኢኻ سخا እግዚአብሔር አይትሕለልን ኢኻ سخا እግዚአብሔር አይትሕለልን ኢኻ سخا እግዚአብሔር አይትምርመርን ኢኻ سخا እግዚአብሔር አይትምርመርን ኢኻ سخا እግዚአብሔር አይትምርመርን ኢኻ مغزافو كم غوليان انت خونت بقدمي زلو نعقمين داري اخو معسكويني زقطمو نعخا حزنبر እግዚአብሔር حيلي عقما كلتا هيوتي كم ناي قدم حجي نسخايخا مخنيات عوتي نسخايخا عفت زيك الحيلي وقعي تواقع علي نسخايخا نخرني تقعزو ودلي كسعز سنو امين عقباس يدخموني يحللون عباطح سنكلكل لوم يودكو توم نعخا زتصبيو قنا عبرختي ملالسو هللويا نباخا زتمتو قصوم ينصبارقو امين كباخاز تلعله كبر خاب قصوم يرئي نباخاز تمتو قصوم ينصبارقو امين كباخاز تلعله يسوس برهان كاب قصوم يرئي عبقت كان حاقوت قاب الله عبقت كان حاقوت قاب الله عبقت كان حاقوت قاب الله عبقت كان نحاقوس تقاب علو هاليلويا يلهم مساي بمدر بسماي يلهم كويا هاليلويا يلهم مساي بمدر بشماي يلهم كويا هاليلويا شكاي بارك እግዚአብሔር كبرنا عخا يكون هاليلويا كبرنا شمكا يكون هاليلويا قرماوي بروخ شمكا يبارك قرماوي بروخ شمكا يبارك عبي أملاخ زودا دركا زيلة زمساسلكا زيلة هاليلويا زي تحلل زي تدكم أملاخ زي تمرمر هاليلويا تمسجن هاليلويا كل خبري أملخو كل سجدات عبيت نعخا يكون آمين هاليلويا
اسكندا مسكنا قرميت كنوينا አንተ ካለ ሁሉም አለ ይመስለኛል ምንም እንዳልጎደለ አንተ ካለ ሁሉም አለ ይመስለኛል ይሰማኛል ምንም እንዳልጎደለ ጌትዬ ካለ ሁሉም አለ ይሰማኛል ምንም እንዳልጎደለ ጌታ ካለ ሁሉም አለ ይሰማኛል ምንም እንዳልጎደለ በዚሕኩም ውሕድኩም ደኺኹም ሃብቲኹም ደይብል ከም ኢየሱስ ድበለ የለን ሃሌሉያ አንተ ካለ ሁሉም አለ ይሰማኛል ምንም እንዳልጎደለ አንተ ካለ ሁሉም አለ ይሰማኛል ምንም እንዳልጎደለ ኢየሱስ ካለ ሁሉም አለ ይሰማኛል ምንም እንዳልጎደለ ኢየሱስ ካለ ሁሉም አለ ይሰማኛል ምንም እንዳልጎደለ ሃሌሉያ ሃሌሉያ እልልታ ደልወስከ ብረባረባ ድናሞት እንኳን ተኸና ማና ማሻላላማ ጓሳና ይታኸስኒው ብረባረባ ድናሞት ለኸና ብኽንደ ሽገር እንተሓለፍና ኢየሱስ ግምሳናሎ አንተ ካለ ሁሉም አለ ይሰማኛል ምንም እንዳልጎደለ አይጎደ እንዲሁ ሐዋቴ ሰው ቢበዛ ሰው ቢያንስ ሚሊዮን ቢሆን አንድ ቢሆን አንተ ግን አለ ኩሉ ደሎ እግዚአብሔር አለና አሜን ዶ ሰላም ድኾነልና ፍቅር ድኾነልና ሓጎስ ድኾነልና ህይወት ድኾነልና ኢየሱስ ምስተረፉልና ኣብዚ አሜን ዶ ሐዋቴ ኢየሱስ ምስተረፉ ህይወት ምስተረፉ ሃሌሉያ ህይወት ድማው ነበረት ህይወት ካ ብርሃን ሰብ ነበረት ብርሃን ናብ ጸልማታ ብርሃ ጸልማት ካ ይሓዞ አሜን ዶ ጸልማት ደሕዞ ሽግር ደሕዞ መከራ ደሕዞ ነቲ መከራ ደሓምሸሸ ነቲ ሽግር ደሓምሸሸ ክርስቶስ ወደ አምላክ ምሳና አሎ ሃሌሉያ ማና ኩነታትና እንዳራአይና ይኮና ንኸይድ ማና ያ ማማ አንተ ካለ ጌታ ሁሉም አለ አንተ ካለ ሁሉም አለ ይሰማኛል ምንም እንዳልጎደለ ጌታ ካለ ሁሉም አለ ይሰማኛል ምንም እንዳልጎደለ ዋዳ ለዕሉ ሁነታት ደሆነ እግዚአብሔር ምስጋና አለው ለዕሉ ነገርና ደሆነ እግዚአብሔር ምስጋና አለው ለዕሉ ሕማምና ደሆነ እግዚአብሔር ምስጋና አለው ለዕሉ መከራና ደሆነ እግዚአብሔር ምስጋና አለው ኢየሱስ ተደህሎናስ ንሕዚ ሰባት መኾንና ነርና ናይ መከራ መጽዋዕት መኾንና ኢየሱስ ግን ኩሉ ንሰናይና ኢና ሃሌሉያ እስከን ኢየሱስ አጣቆ ሃሌሉያ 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 በተስፋ ተሐጎሱ ሃሌሉያ በመከራ ሃሌሉያ በተስፋ ተሐጎሱ ደበላ በመከራ ክንዕገስ እንደገና ሃሌሉያ ጸሎት ከነዘውትር ድልና እግዚአብሔር ምስጋና አለው እግዚአብሔር ምስጋና አለው አማኑኤል ምስጋና አለው ኢየሱስ ምስጋና አለው ሃሌሉያ ሐዋቴ ኦርፋን አይኮናን ደቅ ዘኽታማት አይኮናን ሃሌሉያ ጎይታ አመስግን ወስከዋን ምን ነዚ በረኸት ድኾነና ሐጅ ሃሌሉያ እስከ እግዚአብሔር ተባረክ በሎ ጎይታ ተባረክ ከማኻደ በለ የለን ጎይታ ትብዓትና ስኻኻ ሓይልና ስኻኻ ሃሌሉያ ምድካምና ምብርታዕና አይወስነና ነው ኩሉ ግዜ ብርቱዓትና ካብ ብርቱዓት ንብርቱዓት ካብ ሰዓርት ንበልጽና እግዚአብሔር ነመስግነካ ለና ጎይታ ንባረኸካ ለና ልዕል ነብለካ ለና بدك هوالا حنت نجار يبلنا تبرتع نحنا مسخاينا نخدو منجد كله هاللويا صحفتنا إن أنا خيد لنا هاللويا ودي بري صحفتو على حنت يكون هاللويا ودي كم تصحف لي نبر هاللويا إذا ما كرنا نحلف ودلنا ما تنكرنا ما تربينا مولعنا ناب كريستوس ما ترجعنا ينبر هاللويا مودعنا يكونن هاللويا ويتا تبارك ويتا العل بلك الله
هاللويا قويتا بزي تسنانع منفسي دلو هبز بوتا تسنانع هاللويا بادونا تسمع كلام تسنانع هاللويا مودات عالم كون تسمع كلام مسنانع مسنانع منفسي درا عندلو سمع عندلو تسنانع دي دربي هاللويا امونغو امدر بدا دربي كاري كيد እግዚአብሔር አይኮን እንዴ መሪርን ይልካ ገዲፍካ ያተኸድካስ ገዲፍ ካሪ ከይድ አይኮን እንዴ ሎምስ መሪርን እዚ ክርስትና መልስ ሎምስ ጸቢቡኒ ሞት ኳሕሽ እንዳበልካስ ነዓ ንህይወትካ ተፈጢርካ ሃሌሉያ አነ መንገድን ሐቅን ህይወትኒ ምሳይ ጥራይ ምጻ እንበር አጇ ሞዳካ ምትንሳካ አይወስነካኒ እስኻ ሳዕሪኻ እስኻ አወደ አምላኽ ተቀጽርካ ሃደላ አቤማና አቦ አብ ክርስቶስ ይናደለና ሃሌሉያ ወይታ ንባረኻ ካለና ነመስከነ ካለና ስለዚህ መንፈስ ስለዚህ ኃይል ነመስከነ ካለና ደኺምና መጽና ንብርትዕ ሓዚና መጽና ንበረታታ ሓዚና መጽና ንጸናና ከማ ሃደ ገበለ እግዚአብሔር የለን ክብርና አኻ ይሁን ጎይታ ትንፋስ ክሳዕደለና ክነመስግነ ካይና ክንዝምረል ካይና ሓለ ጸላኢ ክምድበርትዕ ይበርትዕ ንሕና ግን ብርቱዓትና ሃውን ለዓሊ ሃሌሉያ ልዕሊ ደበና ደለና ኢና ኣብ ሰማያት ኢና ደለና ኣብ የማና አቦ ኣብ ክርስቶስ ኢና ደለና ኣብ ትጠበቃና ኢና ደለና ደኺማ አላ ክብል ከሎ እሳ ብርትዕቲ እያ ድብል ደኺሙሉ ክበሃል ከሎ እሱ ብርቱዕ ድብል ሓጢያ ክትበሃል ከሎ እሳ ጻዲቕ ድብል ሓጢኡ ክብል ከሎ እሱ ጻዲቕ ድብል ልጣበቕ ኢየሱስ ክርስቶስ ኣብ የማን አቦሎ አሜን ዶ ሕዋቴ አሜን ዶ ሕዋቴ ሎም ከሳሲና ተደርቢዩ ክንድኸምና ደክም ክንዲ ድበልና ይሁን በቃ ኢየሱስ ምሳና አሎ ና ኢየሱስ ዕረት ናሕና ሰሪና ሲዒሩ ሲዒርና ይል ትብርሃን ምሳና አሎ ሰላም ምሳና አሎ ትህይወት ምሳና አሎ ጎይታን ዘላለም ተባረኽ we love you so much hallelujah እስካጣዑል ንጎይታ ጎይታ we love you hallelujah we love you ጎይታ ይባረኽ ሰላም ሓፍትና ሃብ ጸሎትን በመዝሙር ድባረክና አምላኽ ይባርክ ጎይታ ተሎ ሁሉ አሜን ዳሕዋቴ ሁሉ ጊዜ እሱ ኣብ ጎይታ ንውከል ጎይታ ሁሉ ገብራ አሜን ኩሉ ካቡ ብኡኑ እግዚአብሔር ይመስገን ጽቡቅ ጊዜ ነርና ከም ብዛሕና ይኮናን ጎይታ ይባረኽ ኣብ ብዙሑን ኣውሕድን ጎይታ እንታይ እሙኒ ዋላ ሓንቲ መደ ኣብ ኮርነር ኮይንካ ጎይታ እሙኒ ይኮነ እንዴ መጺ ወደይ ድብለካ so we love him ብጣዕሚ ብሩኽ ጎይታ ይደለና ኣብ ድኻምናን ኣብ ምብርታዕናን ኣይንውከልና ሁሉ ጊዜ ንውከላ ምንታይ ጽድቅና እሱ ኩል ነገርና እሱ ጎይታ ይባረኽ ሰናይ ጊዜ ነርና ሮቡዕ 9 ፈርዓን ክንመጽእ ንፈትን ኣነ ንኹልና ጸይባትና ያደላ ቶም ደርከብና አትሊስት ኣብ ወርሒ ክልተ ጊዜ ተመጻና ጽቡቕ ነይሩ ምናቱ እዛ ቤተ ክርስቲያን ብዙሕ ጸሎት የድልያ ኣሎ ኣይኮነ እንዴ ኣይኖ ኣብ ገዝገዛና ንጻላለይና ኣይኮነ እንዴ ግን ኣብዚ ኸዓ መጺና 6 ፈርዓን እግዚአብሔር ኣነ ሚጽልየ ደለኹ ከማዕራረለይ anyway it's not easy ምስናይ ቬጋስ ይርዳእና ግን አትሊስት 6 ፈርዓን ኣብ ወርሒ ክልተ ሳብ ተፈቲና አትሊስት ይሓኽለና ቶም ክልተ ኸዓ ብዙሕ ክስረ ደኾነልና ማለት ሶ ኣይተስተዋሕድዎ 6 ፈርዓን ብዛዕባ ዮኒ ተሓጒስና ኢና ኣምላኽ ባርካስ ከበልዎ man of God we love you ደስ ይለናዮ ስለ ቤቱ ስለሱ ነመስግን እግዚአብሔር ጎይታ ይባረኽ ሰንበት ከ ሰዓት ክንደና እንመጽእ አሰርተ ጎይታ ሰዓት ክንደይ ዝድርከብ ስኻትኩም ብሩኻት ኢኹም ካልእ መተንባህታ ይብልናን ኣሕዋትና ኣምላኽ ሓልዎም ኣምላኽ ይባርኮም ኣውደሎ ዌስት ኮስት ከይዶም ኣሎ መብዛሕትኦም ከምዛ ትሪኡ ኣለዎም እዛ ቤት እግዚአብሔር ካብኡ ይባርኮም ኣሎ በረኸት ሒዞምልና ኸ ክመጽኦም ኣሜን ዶ ሃሌሉያ ሶ ብዙሕ ግዜ የብልናን ሕጂ ርሹ ሓፍትና ናብ ዝመጽያን ናይ ሞባይል እሽርን ክስልየልና ድሕሪኡ ናብ ቃል ኣምላኽና ንኸይድ ቃል ኣምላኽ ደካፍለና ሓውና ሄኖክ እዩ ንኡን መንፈስ ቅዱስ ቦታ ገድፎ ኣምላኽ ባርኩም እግዚአብሔር አቦ ነመስግነካ ኣለና ምሕረትካ ኣብ ልዕሌና ብዙሕ ስለ ዝኾነ ሽምካ ይባረኽ ነን መዓልቲ ምእታውናን መውፃእናን ብምሕረት ጎይታ ትረዳእና ስለ ዘለኻ ሽምካ ይባረኽ ሕጂ ድማ እግዚአብሔር ኣምላኸይ ስለ ዕሽርን መባዕን ንጽልይ ኣለና እግዚአብሔር ኣምላኸይ ባሪኽካና ኢኻ እሞ ካብቲ ዝባረኽካና ናይ ፍቕሪ ህያብ ሒዝና መፂና ኣለና ንዑ ድማ እግዚአብሔር ኣምላኸይ ንዕዮ ወንጌል ክውዕል እስኻ ክትባርኾ ብሽም ኢየሱስ ክርስቶስ ይጽልይ ኣሜን ملسحت ويها عبد وسعات ناتكا رازن بعاتيها هللويا ملسحت ويها هللويا رازن بعاتيها عبد مردوب زين
ንስኻ መልስሕቶ ኢኻ ኣብቲ ውዱ ሰዓት ናትካ የራዝንብዓተኻ ሃሌሉያ መልስሕቶ ኢኻ ሃሌሉያ የራዝንብዓተኻ እግዚአብሔር ይባረክ። ከመይ ቀኒሖ አምላክ ረዲእና በህይወት አንቢርና ሕጂ እነዚያ ሰዓት እዚያ ብፅሒና እዚ ከዓ ካበይ ካዊ ኩሉ ካዊ ዝኸውን ብዘይብኡ ዝኸውን ሓንቲ ነገር የለን ቋሰም ኩሉ ናት እዩ ምትሳና ካዊ እዩ ምድቃስና ካዊ እዩ ኩሉ ካዊ እዩ ከይልና አምላክ ይባረክ تزرد أملاح نسو سمو يبارك أملاح مسكن እግዚአብሔር በጸሎት ረዲና በመዝሙር ረዲና እጆን በቃል አምላክ ዛረበናይ አና ሓንቲ ነገር ይርዳአኒ አምላክሲ ትያሎ ጉዳይ አለው ጉዳዩኻ ምስመኒ ሳኺ ምሳይ ሳኹም ምሳናይ አምላክ በዓል ጉዳይ ዘይብሉ ይኮነ እንድጸዋዓና ክጽዋዓና ከሎሲ ንሙሴ ክጽውዕ ከሎሲ አምላክ እንታይ ነይርዎ ጉዳይ ነይርዎ ውራይ ነይርዎ ዓብይ ውራይ ነይርዎ አምላክ ነብርሃም ክጽውዕ ከሎሲ እንታይ ነይርዎ ጉዳይ ነይርዎ አምላክ ንዓይ ንዓኻትኩም ክጽዋዓና ከለኻ እንታይ ስለ ዘለዎ ውራይ ኣለዎ ጉዳይ ኣለዎ እቲ በዓይ ክፍጽሞ ዝደልየ እቲ በዓኹም ክፍጽሞ ዝደልየ ንሱ እንታይ ክገብሮ ክሳሞ ዳታ እንታይ ክገብሮ ክሕልዎ በዓል ጉዳይ ዮናስ ንዓኻ ይኮንኩን ዮናስ ትንቢት ዮናስ አምላክ ንነዌ ኪድ ጉዳይ ኣለኒ ህዝብ ነዌሲ እንታን ተነሲሆ ናባይ ክምለሲ ናቡ ምስለ ኣኸሲ ከምቲ ታሪክ ተጽሕፎስ ዮናስ እንታይ ይገብር ነይሩ ጓል መገዲ ይኸይድ ነይሩ አምላክ ዮናስ ካብቲ ናይ ነዌ ጉዳይሲ ናይ ገዛ ርእሱ ክብረት እዩ አጨነቆ ነይሩ ሓቀይደ ክብር ገዛ ርእሱ አጨነቆ ምክንያቱ እንታይ ዝብል ንስኻ መሐሪ ምሕረተኛ ምዃንካ ስለዝፈልጥ ጽባነጎ ክጠፊእኹም ኢለ እንተ ዘይጠፍኡ አምላክ ሓቀኛ አነ ሓሳቡ ክኸውን ስለዝኽእል ኣብ ቅድሚ ሰብ ክሕፍረኒ ስለዝደሊ ስለትኽእል ክብሪ ርእሰይ ምሕላው ሕሸኒ ስለዚ ዓበይ ተሕሲስ ከይዱ አምላክ ደግና ካብ ዮናስ ካለኻ ዮናስ ምነበረኮ ሓቀይ እንዴ ዮናስ ተኸደስ ክድሓን ካለ ዮናስ ካ አምላክ ሰባይ ሰእኒ ነይሩ ምሽ ግን በዓል ጉዳይ ስለ ዝኾነ ምስ ዮናስ ዝኣተኻዮ ኣቴ ኣነ እንታይ ክገብረ በኣኻየ እንታይ ክገብሮ ክፍጽሞ ጉዳይ ውራይ በኣኻየ ድፍጽሞ ኢሉ ሓቀይ ደ ዮናስ ካብቲ ኩሉ ዘጨነቆስ እንታይ ነይሩ ምንሳህ ናይ ደቅነ ወይ ዘይኮነስ ክብሪ ርእሲ እዩ አጨነቃቶ አምላክ ከጥፋይ ተዳይሉስ አምላክ ተጣይሱስ በቃ ተጣይሰለኹ ተዳይሉስ አንተ ተማልስ ተዛረብካና ቃልዳ ክጥፊልካና ነርካ አንተ ዘይጠፈ ሐሳዊ ነብይ ክብሉ ወይም ንሱ ስለዝፈርሓ ሃዲሙ አምላክ ናይ ግን እሙኒ ክሳሞ ዳታ እንታይ ገይሮ እንተ ደቀሰውን ምሳኻይ ናብ ባህር ተደርበውን አንተ አምላክ እኮ በዓል ጉዳይ
ጉዳዩ ከይፈጸም ምንም አይገብርኒ እንተ ሓደምና እንተ ዘዓዘዝና እንተ ቆብለልና እግዚአብሔር ከይፈጸማ እንታይ ገብራኒ ኣይዕርፍኒ ስለዚ አምላኽ በዓል ጉዳዩ ነናኻ ሰብ ጉዳይና ማለት እግዚአብሔር ይባረክ ስለዚ አምላኽ ጉዳይ ኣለዎ ጉዳዩ ክፍጽም አነ ንዓይና ዓኻትኩም ክጽዋዓና ኸሎሲ ንሳክት ኣይኮነን ፀውዕና ጉዳይ ስለ ዘለዎ ብስመይ ብስምኩም ብስምና ክጽዋዓና ኸሎሲ አባይ አባኹም ክገብሮ ዝሓሰበ ነገር ስለ ዘለዎ እዩ ስለዚ አምላኸ ጉዳይኻ አባይ ይፈጸም በልዎ ኣብ ምስ አምላኽ ክነጋጠም አምላኽ ክረዳና ስለዚ እንታይ ክብል ደለ አምላኽ ውራይ ጉዳይ ስለ ዘለዎ ብኾሚና ተጸውዕና ማለት እዩ ስለዚ እግዚአብሔር ጻድቕ እዩ አምላኽ ሓያል እዩ አምላኽ ብርቱ እዩ ንእሽተይ ክንጸልይና እስኪ ከምቲ ኣቐዲመ ደበልክኹም አምላኽ እንታይ ኣለዎ ጉዳይ ኣለዎ ጉዳዩ ከይፈጸመ ውራዩ ከይፈጸመ ዘይዕርፍ አምላኽ እዩ እስኪ ተዛረብዎ አምላኸ ትጸዋዕኻ ንስ ምሳይ ጉዳይ ስለ ዘለካ እዩ ውራይ ስለ ዘለካ እዩ ምሳይ ክትዓዮ ዝደለኻ ነገር ስለ ዘሎ ይጸዊዕኻ እሞ ኣነኻ ምሳኻ ክጋጠም ምስ ሓሳብካ ክሰምር ኣብቲ ንስኻ ትደልዮ ድማ ክኸውን ክትረዳእና ንጸልይ ኣለና በልዎ እስኪ አምላኽ ይረዲ እዩ ኣሕዋተይ ከምቲ ዝበልክኹም ዮናስ በቲ ዝደልዮ መገዲ እኳ እንተኸደ አምላኽ ግና ናብቲ ንሱ ዝደልዮ እትይዎ ኣሕዋተይ አምላኽ ንኣምላኽ ንናብቲ ንደልዮ ደይኮነ አምላኽ ኣብቲ ዝደልዮ ይእትወና ኣብ መስመሩ ንእተው ምክንያቱ ንኣምላኽ ኣክንዲ ንህና ኣብ ኣምላኽ እናኣቱ ኣምላኽ ኣባና ክንእትዎ ትክክል ኣይኮነን ኣምላኸይ ኣብቲ ናትካ ጉዳይ ክኣቱ በልዎ ጉዳዩ ሰብ ነወይ ተነሲሖም ናብ ኣምላኽ ክምለሱ እዮም ካብቲ ዝመጽእ ጥፍዓት ምንታን ክድህን እዮም ስለዚ ኣብ ናትካ ጉዳይ ክኣቱ ኣብ ናትካ ውራይ ክኣቱ ኣሕዋተይ ተዓጠቕቲ ኣምላኽ ምዃንካ ውፃእ ዓቢ የለን ኣቦ ብሽም የሱስ ተመስግነካ ኣለና እግዚኣብሔር ሆይ ንስኻ ኣብ ልዕሊ ኩሉ ጻድቕ ስለ ዝኾንካ ክብሪ ንህበካ ሕጂ እውን ብቓል ብጸሎት ብመዝሙር ተዛሪብካና ኢኻ እሞ ሕጂ እውን ብቓልካ ክትዛረበና ንጸሊ ነቲ ክንኮኖ ዝግብኦ ክንኮኖ ነቲ ዘለናዮ ድማ እግዚኣብሔር ሆይ ምንታን ብቓልካ ክንምርምሮ ኣቦ ኣብ ቃልካ ተኣምራት ኣሎ ኣብ ቃልካ ፈውስ ኣሎ እሞ ብቃልካ ጌርካ ተዛረበና ብስም የሱስ አሜን እግዚአብሔር ይባረክ አምላክ ጻድቅ ስለዚ ሰውራ ይኹም ማለት እዩ ሰውራ ይኹም አምላክ ንኸንቲ ጸዋዕና ስለዚ ኣብ አምላክ እንታይ ኣሎ ኣስብሎ እግዚአብሔር ይባረክ ኣነ ንስኻትኩም ዮናስ ሓሳው ተባሂሉስ አምላክ ሐቀኛ ኾነ ዓይሽ ሐቀይደ ካብ ንህና ታሽው ንኸውን ስለዚ እግዚአብሔር ኣብ ኩሉ ስርሑ ጻድቅ ማለት እዩ ኦኬ ኣብ ዘፍጥረት 22 ከነንብባይና ኣይውሽ ኩሉን ተንቢበያ ጽቦት ተዚ ኮይኑ ሕልፍ ኢለ ከንብባይ ኣብ ዘፍጥረት 22 ኣብ ቁጥሪ 1 እንታይ ይብል ድሕረዚ ነገር ከዓ ኮነ ኣምላኽና አብርሃም መኸሮ በለውን አብርሃም ንሱ ከዓ እነይኹ በለ እምበኣር እቲ ትፈትዎ ሓደ ወድኻ ይስሐቅ ውሰዶ እሞ ናብ ምድሪ ሞርያ ሂድ ኣባ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋዕት ሰዋዕዮ በሎ ጽበይቱ ድማ አብርሃም አንጊዩ ተንስአ ኣድጉ ጽዒኖም ክልተ ግዝኡትን ወዲ ይስሐቅን ምስ ወሰደ ንዝሓርር መስዋዕት ዝኸውን እንጨይቲን ፈለጸ ተንስኡ ድማ ናብታ ኣምላኽ ዝነገሮ ቦታ እንታይ ገበረ ከደ እንዳምሳይ እንዳንበብኩሞ ተተኸዱ ጽቡቕ አብርሃም ኣብ ሳልሰይቲ መዓልቲ ዓይንቱ አንቃሪሩ ነታ ቦታ ብርሑቕ ረኣያ አብርሃም ድማ ንግዛኣቱ ምስ ዝኣድ ግዝብ ዝያጽንሖ ኣነን እዚ ወደይን ከዓ ናብቲ ከይድና ክንሰግድ ኢና ናባኻትኩም ድማ ንምለስ ብሕሎም አብርሃም ድማ ነቲ ዝሓርር መስዋዕቲ ዝኸውን እንጨይቲ ወሲዱ ንወዱ ይስሐቅ ኣሰከሞ ሓውን ካራን ከዓ ውቢኢሉ ወሰደ ክልቲኦም ድማ ብሓደ ኸዱ ይስሐቅ ነቦ አብርሃም ኣቦ ኢሉ ተዛረቦ ንሱኻ እነይኹ ወደየ ይበሎ ንሱ ድማ ሓውን እንጨይቲን ስንሆ እቲ ዝሓርር መስዋዕቲ ዝኸውን በጊዕ ደኣ
أبي الله بلو أبراهام كعودة اتنزحرن مسوعات زخون بقيسي أملاح نرأسو يحالي إيه ولا كلت يوم دمه بحدا كادو ويبلنا أملاح باره كساب الشمونتي أنبيبيا زيابيري باره نايلوم معلتي حساباتي أملاح نرأسو يحالي تبل رأستي هيبيا زلهم أملاح انتاي قبر نرأسو قبل انتاي زقبر يحالي أملاح باره أملاح نرأسو يحالي أبزس تاريخ انت دارينا يو بزعبا أبراهام من يساقن إنا نري اتي قدمنا أبو مخاريقن اتي حاليت زبل حسابات كنريو تاي مالتي حاليت لبي لبخم ود سبسي أب حاليتي زنبر سلا هيوتنا نحاليو سلا نابرانا سلا دكنا سلا سرحنا سلا زمصعي انتاي نقبرنا أب حاليتنا انكلل نبل أوينا نقبر حاليت كبت عنصر حساباتك تريا خلاص حاليت حدا زي چنقتي حكيله چنقتي چنقتي جبلني ነገር እንተዳ حليسي اجي غنا نسخاسي بزعبا دقها انتي كونو خمز خونو كيفلطكاس سليوم تحلي تچنا كم زخي كونو دلكا انتي تقبر اجي تحاليت كاسي نامنتاي يخيد ناب ጭንቀት يخيد سلا سراخا هجي كسغونا ኢኮኖሚ ከም ዝኸውን ገለ ከም ዝኸውን እናበልካ እንታይ ትገብር ሕጂ እቲ ትገብሮ ወይ ካ ትሓስቦ ነገራት ሓልዮት ይመስል ምሽ ሓልዮት ይመስል ኣብ ውሽጥኻ እንታይ ይፈጠር ኣብ ስትረስ ወይ ካ ጭንቀት ተኣቱ ዝበዝሕ ሰብ ኣብ ጭንቀት ትሪኦ እንተዳሪኹሞስ ኣብ ሓልዮት ስለ ዝነብር እዩ እቲ ሓልዮቱ ናበየ ኸይዶ ናብ ጭንቀት ናብ ስትረስ የእትዎ ምክንያቱ ስለ መጻኢ ይሓስብ ስለ ሓዳሩ ይሓስብ ስለ ደቆ ይሓስብ محساب زي محسابن جيجا إلي كون جن أبت حساباتي على سنتاي زبزلهم عمله نرسو يحلي نسنتايو يحلي لبي لبخم حسابي حساباتكم أب عمله كنكون عمله يدلي الناي مالتي عمله نتصبع نرس سايلان تاي تقبر يلوا جنا أنا نسخاتكم كنا نتاي نقبر عمله كم زحلي كنريو يقباناي ጭንቀት ይለያ ተገዳስነት እዩ ተገዳስነት ሕጂ ሓልየት ምሽ አንጻርናታ ተመሳሳሊ ቃላት ይዛረቡ ዘለኹ ትርጉም ናይቲ ሓልየት ተገዳስነት ሕጂ ይግደሰልካ ኣለኹ ትብሎ ምሽ ከይወድቕ ከይተንቀፍ ወይ ገለ ከይከውን እንታይ ትግደስ ተገዳስነትካስ እንታይ ማለት እዩ ባተረጋጋማ እንታይ ማለት እዩ ሓልየት ምሽ ሕጂ ከይወድቕ ገለ ከይኸውን ሲ በቃ ተገዳስነትካ ኣብ ነገራትካ ተገዳስነትካ ኣብ ሓዳርካ ተገዳስነትካ ኣብ ደቅኻ ምግባር እንታይ ማለት እዩ ሓልየት ምሽ ሕጂ ንደቅና ወይ ንተፈላለስ ኣነ እኮ ስለ ዝግደሰልካ ከምዚ ዝብለካ ዘለኹ ትብሎ ምሽ እንታይ ማለት እዩ ሓልየት እዩ ስለተሓልየሉ ኢኻ ታሽም ገበር ማለት እዩ ሓልየት ስጋኣት እዩ እንታይ ስጋኣት ሕጂ ስጋኣትካ እንተዳ ሓይ ከይዱ ሕጂ ተሓልዮ ነገራት ሲ ኣምታይ ካትፈረ ስጋኣት እንታይ ማለት እዩ ክኸውን ኣይክኸውን እዩ እንዳበልካ እንታይ ትገብር እትኸደሉ መገዲ እዩ ማለት እዩ ሕጂ ልበይ ልብኹም ኣብዚ ዝብሎ ዘለኹ ሲ ኣብኡ ክሄሉ በቃ ሓሳበይ ሓሳባትኩም ልበይ ልብኹም ኣበይ ክኸውን ኣለዎ ኣብ ሓልየት ኣምላኽ ክኸውን ኣለዎ ኣብ ኣምላኽ ክኸውን ኣለዎ ስለዚ እንታይ ይብላ ኣለኹ ስጋኣት እዩ ኣብ ስጋኣት ትነብር እዚኻ እንታይ ሓልየት እዩ ዋ ክትፈርስ ድያ እዚያ ገዛ ኣይ ክትፈርስን እያ ክትብል ስጋኣት ትነብር ሕጂ ተሓልዮ ኣለኻ ዘላ እንተ ፈሪሳ ክፃቕጠንን እያ እንተ ዘይፈሪሳትነኻ እንታይ ትገብር እያ ክነብረላ እያ እናበልካ እንታይ ትገብር ኣብ ስጋኣት ትነብር ማለት እዩ ስለዚ ኣምላኽ ካብዚ ክንወፅእ ኣምላኽ ይደልየና እዩ ሕጂ ዝዛረቡ ዘለኹ ኣተረጓጎማ ምናልባት ናይ ሓልየት ኣንጻር ናታ ምንታን ከዝርዝራ ስለ ዝደለኹ እየ ስጋኣት ኢለያ ኣለኹ ማለት እዩ ድሓር ካልእ እውን ክንክን እያ ትከናኸኖ ነገራት ምሽ ትከናኸኖ እንታይ እዩ እንታይ ትከናኸኖ ሓልየት እዩ ምሽ ስለተሓልየኻ እንታይ ትገብሮ ትከናኸኖ ምንታን ከይወድቕ ምንታን ከይፈርስ
ምንታን ከይስበር ምንታን ከይዓኑ ምንታን ከይበላሸው እንታይ ትገብሮ ትከናኸኖ እሱ እንታይ ማለት እዩ ሓልየት እዩ ምሽ ዘሓለኻይ ነገር እንታይ ትገብሮ ንኻ ኣይትከናኸኖ ንኻ ምሽ ዘሓለኻይ ነገራት እንታይ ትገብሮ ትከናኸኖ ማለት ስለዚ ክንክን እዩ ማለት እዩ ሓልየትካ እንታይ በኻል ኣዘራርባ ሓላፍነት እዩ ሓላፍነት እዩ ሓላፍነት ሓላፍነት ሓልየት እዩ ንቤትካ ንነገራትካ ሓላፍነት ክትወስድ ከለኻስ ስለምንታይ ሓላፍነት ትወስደ ስለቲ ሓልየት እዩ ምሽ ምንታ እንታይ ከይገብር ሓደ ነገር ብድህ ከይኸውን ምንታን ብዘይ ሓላፍነት እንተዳ ወፂኻስ እንታይ ከይኸውን ስለዚ ሓላፍነት ምውሳድ ማለት እዩ ሓላፍነት ትወስድ ሕጂ ክትዕዘቡለይ ወይ ከዓ ክትሕዝቡለይ ዝደለኽዎ ነገር ኣሎ በብሓደ ዘወፅኦ ዘለኹ ሓሳባት ምንታን ኣብ ሂወትና ምንታን ክንርኢ ሓላፍነት እዩ ምሽ ካብ ሂወተይ ካብ ሂወትኩም ኣብሊፁ ዝሓልየለናስ ኣምላኽ ኣለና ማለት እዩ ስለዚ ሓላፍነትና ንወፃ ማለት ኣይኮንኩን ሓላፍነት ክንዋፃ ፅቡቕ እዩ ግቡእ ኻ እዩ ነገር ግና ካብቲ ናተይ ሓላፍነት ንላዕሊ ኣቦይ ኣምላኸይ ንሱ ስለይ እንታይ ይገብር ይሓሊ ሽኡ ነቲ ሓልየት ነቲ ሓላፍነት ኣምላክካ እንታይ ይበካ ጥበብ ይህበና ልበይ ዕረፍቲ ዘለዎ ሓላፍነት ብኣምላኽ ዝኾነ ሓላፍነት ኣለና ማለት እዩ ስለዚ ሓላፍነት ኢለ እንታይ ሓልየትካ ምስትዋዕል እዩ ምስትዋዕል እዩ በቃ ተስተውዕለሉ ስለቲ ሓልየሉ ኢኻ እንታይ ትገብረሉ ምስትዋዕል ትገብረሉ ዘይተስተውዕለሉ ሓደ ግዜ ሰባት እንተዳሪኹሞሲ ሓላፍነት ዝበልኮምስ ሕጂ ሓደ ግዜ ሰብ ዜናቱ መኪና ምስ ሃብካዮስ ከም ድሌቱ ምሽጡ ዓዋ የብላ እንታ ሓላፍነት የብልካ እንዲ ገለ ትብሎ ዜናትካ ስለ ዝኾነ ገለ ትብሎ ምሽ ዜናቱ ዝኾነ ንብረት ሰብሲ ናቱን ዜናቱን ኣተሓዛሲ ሳምታይምስ ይፈላለይ ምሽ ኣብ ናቱ ጥንቁቕ ክኸውን ኣብ ዜናቱ ኻ እንታይ ይገብር በቃ ግድ የለሽ ወይ ከም ድሌቱ ይገብር ድሓር እንታይ ትብሎ እንታ ሓልየት የብልካ እንጂ ትብሎ ከምዚ ናይ ዓድና ዘይስንኻ ሕፃ ቆርጥመሉ ዓይነት ከም ይኸውን ማለት እዩ ስለዚ ካል እንታይ ኢለ ኣለኹ ምስተዋዕል ኢለ ኣለኹ ተስተውዕለሉ ነገራትካ ትሓልየሉ ምስተዋዕሊ ትኸውን ግድስነት ትግደሰሉ ነገራት ኢኻ ሓልዮ ትገብር ዘይትግደሰሉ ነገራት እንታይ ትገብር ንኻ ትሓልየሉ ንኻ ተሓልዮ ነገራት ግድስነት ዕላማ እዩ ስለዚ እዚአን ሓሳባት እንተዳ በቲ ሓልየት ዝኾነ ኣንጻር ናቱ ወይ ድማ ናቱ ተመሳሳሊ ዝኾነ ወይ ከዓ ኣብ ሂወትና ዝግበር ዘሎ ቃላት በብሓደ ውፅአዮ ዘለኹ ማለት እዩ ስለዚ እንታይ ኢለ ኣለኹ ጭንቀት ካብቲ ዘርዘርክዎ ክደግማ ኣሕዋተይ ካብ ዓሞና ላዕሊ ክንጭና ኣምላኽ ይደልየልና ኣምላኽ ንርእሱ እንታይ ይገብር ይሓሊ ስለዚ ኣብ መፅሓፍ ቅዱስ ኣብታ ዘፍጥረት ዘላ ተዳሪናያ እቲ ታሪክ ኣንቢብናያ ኢና ምንባብያ የድልየና ግን ኣብርሃምሲ ኣብቲ ሰዓት እዚኣ ኣብዚኣ መስዋዕት ክገብር ከሎሲ መስዋዕት መጀመርቱ ዲ ነይሩ ኣባ መጀመርቱ ዲ ኣይኮነን ምክንያቱ መስዋዕት እንታይ እዩ ንኣምላኽ ምስዋ እንታይ እዩ ልምዲ ኣለዎ ኣብዚኣ ሰዓት ግና ኣብርሃም በጊዕ ኣይነበሮ እንዲ መጓስ ኣይነበሮ እንዲ ጥሪት ኣይነበሮ እንዲ ወዲ ዲ ኣይወደን ጥሪት ሒዙ ኸይድ ኸይሊ ድምፂ ኣምላኽ ስለ ዝሰማ ኣምላኽ ድማ ነቲ ሓደ ወድኻ እንታይ ግበረ ለይልዎ ሰዋዕ ለይልዎ ሕጂ ፍሉይ ዝኾነ እንታይ ኣካይዳይ ዝኸይድ ዘሎ ሕጂ ፍሉይ ሕጂ እቲ መስዋዕት ፍሉይ ኮይኑ ኣብርሃም ምስ ይስሐቅ ክኸይድ ከሎ ምስ ግዝኡ ክኸይድ ከሎስ ኣብርሃም ናብቲ መስዋዕት ዝኾነሉ ቦታ ንክበፅሕ ኩሉ ምድለዋት እንታይ ገይሩ እዩ ኣፃፊፉ እዩ ካራይ ሒዙ እዩ እንጨይቲ ሒዙ እዩ ሓዊ እዩ ናበይ ይኸይድ ዘለዎ ናበይ ናብቲ ዝኸደሉ መስዋዕት ዝኸይድ ዘሎ ዘይንቡር መስዋዕት እዩ ዘሎ ማለት እዩ ስለዚ ኣብ መንጎ ኣብርሃምን ኣብ መንጎ ይስሐቅን ዘለዎ ጉዳይ እንታይ ኣሎ ማለት እዩ እንታይ ኣሎ ጭንቀት ኣሎ ይስሐቅሲ እንታይ ይገብር ነይሩ ኣቦይ ኣሪጉ ይመስለኒ ምሻለካ እንታ ኣሪግካ ገለ ትርስዕ ኢኻ እንታ ንርስዕ ኢኻ ምሽ ድሕሪ 40 ገለ ትርስዕ ትርስዕ ኢኻ ምሽ ወይ ከዓ ዓበይቲ ሰባት ወይ ከዓ ዓበይቲ እንታይ ይገብሩ እዮም ይዝንጉዑ ምሽ
زنقا أبايا نيرا كيد مسحب صحلا يبلوني مسحلا كل سخل سبلامو أنا تهمي أي بلا أخون قلت لنا عدي أبايا يبقى كندي قلا هجيب لي ياس ترك داسي ترسو زبالا أي بلا أخون تبلني ما قبل بزم صالي سينا قلت لنا أنا مسأل كي قلا أبلي كي قلا انتي كلكم دلي تمرس سعي خبلكم دلي هجي أبراهام انتي قبر له مالتي هجي إسحاق مصرايسي أبراهام كل نجارات هالو زين بور نجارات خيراله سلازي إسحاق انتي قبر له عمن دي أتيله أبجنكات أتيله أبوي رسي أدي خور أبوي سي كله يزله كل نجارات أدليله نبت مسواتنا خيرالنا قدم كم تزبلكم خمس نايما جمرتو مسوات يكونن قدم هجون كسو خلو بقي حيزه مخدو كيدم سوي امنا املاخ خيرهم يملسو يمنرو ابزيا ساعات غنا اندايلن بقي يلن سلازي ابزيا وطريم يخدو نيرم ابزيا وطرنا خدو خلو انا دس زبلتني قال انت دحليا حواتي إساق دصوا دس بلني اب قطر خندي اب قطر شوعات انتاي بلو حواتي عبولنا انتاي له إسحاق نبو أبراهام انتاي له أبراهام انتاي له أبراهام أبوه انتاي له أبراهام بشموس أو يو دهر انتاي له أبوه أبوه مالت من شيء مش أبوه مالت فالفالي مالت أبوه كله مالت أبراهام إسحاق سوى خلصي أبجادس زبالتني نجار الله أبراهيمون تانجر زاربان ديو انتايلو أبرومي شمون تأثر تربعته كسأثر تحموش انتايلو نسخاتكم سي نتي بوو جرنا أبا أبو انتاي نبلو أبا أبو إلنا نتصو على منفس ولدنات إيهم تقبلكمو أمبر منفس بارنت كم بحدش فرحات أي تقبلكم سلازي أتهم بمنفس أملاح زمرحو زبالو كلاتهم ولد أملاح أيام هجين تهب لالو نسخاتكم نتي بوو جيرنا أبو إلنا نتسوء منفس ولدناتكم أتقبلكم سلازي أباين أباحتكم أبو نبللو منفس على مالتي أبز خبدنا نقرات أبز چنقنا نقرات ولا السانتايلو أبز عباسو زرجير لكم ذو خو چنقات قال زبلو استزاربو نقر تايلو ولا ب أكل وانجيلات تدارينا يسي يسوس كحلف كل رأيمو إنه جيشان أملاخ بلوه بزعبا بتبلوان بالساتيو سنتاي تكبري لوام هيتج أنقي لوام مش هجي عينه يعبي هجي أبتشنكت نيرم حاليت نيروام أبتشنكت زبالكم كتحازاس لزدلو خير جن نبتع ده حريكم اللس نسخاتكم استقبلكم وانتايكم أبو النبي نسخاتكم نتي بوو جيرنا أبوينا نسوى على منفس ولدنات إيهم داي قبركم تقبلكم حواتي عوشتهم استقبلنا يا منفس أبو زبل ولدناتي نادلنا سلازن تايلو دس بلاتني إسحاق نبو إبراهيم تايلو إبراهيم جمعتان دايرو نسموس أو إيوه دهريخا أبوي إلو إسحاق نبو إبراهيم أبوي إلو تزاربو أحبيت أبراهيم كان تايم اللي شلو نسخة إني هو ده هواتي سوينا يو دملس عبول لنا تزاريمنا يو دملس عبول لنا شكنا أبو يكونن نسخاتكم كمان يلو مش كفاءات كناسهم سي ندقهم تايم مقبار صبوا مقبار لمدك أبزل لكم من على خباخاتكم ودو بانن تلمنوا انتي ذهبوا ابن ذهبوا سوالو ديلو نسخاتكم كفاءات كناسهم يلو ندقهم صبوا مقبار كافتهم يلو تناي سماي عبهم قدا عبليس انتي زي قبل سلازي زيهم أبراهام إسحاق أبراهام قصوا خلوا انتايلوس هواتي بتبعات الملالس الشيء عبول لنا
ሰማይን ምድርን ዝፈጠረ እግዚአብሔር አቦ ኣለና ስለዚ ኻይ ንስኻትኩም እንታይ ዝተቀበልኩም ኢሎም ነቲ ብውጌና አቦ አቦይና ንጽዋዕሉ መንፈስ ውልድነት ዘለና ስለዚ ውሉድ ኢና ውሉድ አምላኽ ኢና ወልድ ካብ ኮና ድማ እንታይ ኢና ኢልዎ ወረስቲና ምሽ ወረስቲና ስለዚ ኢሳቅ ንአብርሃም ክጽወ ከሎስ አብርሃም ኢልዎ አብርሃም ምስ በለስ አቦዬ ኢልዎ ንሱ ኢሳቅ ካነቦ አብርሃም አቦዬ ኢለ ተዛረቦ ንሱ ኻነይኹ ወደየ ይበሎ ህዋተይ ድምልስ አቦ ኣለና ነቲ ሓሌት ሕጂ ኢሳቅ እንታይ ኮይኑ ዘሎ ንያቡ ነገር አሻቂልዎ ኣሎ ንያቡ አካይዳ አሻቂልዎ ኣሎ እቲ መስዋዕቲ ዘይንብር መስዋዕቲ እዩ ስለዚ አቦዬ ኢልዎ አብርሃም አቦዬ ምስ በለስ ታይሎ ሾ ንሱ ድማ ንሱ ከዓ ነይኹ ወደየ ይበሎ ኢሳቅ ካ እንታይ ኢልዎ ንሱ ድማ ሓውን እንጨይትስ እንታይ ጌርና ኣለና አቢድና ኣሎ እቲ ኩሉ መስዋዕቲ ዝኸውን እንጨይትስ አቢድና ኣሎ አቦዬ እንታይ ዳእትያ እንታይ ኢልዎ ሾ ንሱ ኻ ነይኹ ወደየ ይበሎ ንሱ ድማ ሓውን እንጨይትስ እንሆ እቲ ዝሃርም መስዋዕቲ ዝኸውን በጊዕኻ ኣበይ ኣሎ ንኢሳቅ እንታይ ፈጢሩሉ ኣሎ ሕቶ ፈጢራትሉ ኣላ ንኢሳቅ እንታይ ፈጢራትሉ ኣላ አቡ ሓላፍነት ዘጉደለ ይመሲልዎ ዘሎ ምክንያቱ ክኸይድ ከሎ መስዋዕቲ አቀዲሞም ዝለመድዎ በጊዕ ሒዞም ጎደሎ ዘይብሉዕ በጊዕ መሪፆም ኣብ ቅድሚ እግዚአብሔር ዝረአየሉ መድረኻት ነይሮም ኣብዚያ ግና ሚስ ዝገበረሉ ነገር ኣለዎ ስለዚ ኢሳቅ ምስ ራእሲ አብርሃም አቦዬ ኢልዎ ነቲ ዝሃርም መስዋዕቲ እንጨይትን ሓውን ሒዝና ኣለና ነቲ መስዋዕቲ ዝኸውን በጊዕ ዳ ኣሎ እቲ በጊዕስ ኣበይ ኣለ ኢልዎ አብርሃም ኣብ ምንታይ ነይሩ አብርሃም ኣብ ምንታይ ነይሩ ኣብታ ቅድሚኡ ታሪክ ተዳሪኹሞስ ነቲዮም ባሮቱ እንታይ ኢልዎም ኣነ ወደየ እንታይ ጌርና መስዋዕቲ ጌርና እንታይ ክንገብር ኢና ሕጃባ እንታይ ኢልዎ ኢሳቅ ተሰዊኡ ከም ዝምለስ በእምነት ይኸይዱ ምሽ ምክንያቱ ከይዱ ንኢሳቅ እንታይ ገብረ እዩ መስዋዕቲ ክገብረ እዩ ንኦም ንግዝኡ እንታይ ኢልዎም ኣነ ወደይ እንታይ ክንገብር ኢና ንኣምላኽ ሰዊና እንታይ ገብር ኢና ክንምለስ ኢና ኢልዎ በቲ ናይ ሓቂ ግን ክምለስ ይኸይዶ ኢሳቅ ግና ክምለስ ኣይኮነን ከይዱ አብርሃም ግና ንኣምላኹ እንታይ ዝገብር እዩ ኣምላክ ካብ ምዉታት እውን እንታይ ክገብር ከም ዝኽእል ስለዚ ሕዋተይ ኣምላኽ ንርእሱ ይሓሊ ልብኹም ገጥ ይበል ብኹነታትና ብዘለናዮ ነገራት ኣይንጨነቕ ኣምላኽ ኩሉ ጊዜ ኣብ ንነብረሉ ናብራ ኣምላኽ ንርእሱ ይሓሊ ይበሉ ስለ ጽባሕ ስለ ትመጽእ ነገራት እንታይ ንግበር ህያው ምስክር ኢና ኣምላኽ ንርእሱ እንታይ ይገብር ይሓሊ ከቢድ ነገር ዝመስል ኣብ ቅድሜና ከሎስ ህይወትና ኣብ ጭንቀት ኣይነንብራ ክንፈታሓ ዘይንኽእል ነገራት ሓደ ጊዜ ኢለኩም ሰብ ኣብ ስትረስ ዝኣቱ ክፈትሖ ዘይክእል ነገራት ኣብ ሓልዮ ስለ ዝኣቱ እዩ ኣብ ምንታይ ይኣቱ ኣብ እንክላል ይኣቱ ልበይ ኣውዲቕና ኣምላኸይ ንስኻ ንርእስኻ እንታይ ትገብር ትሓሊ ኣነ ወዲቐ እንታይ ገብር ኣይትክልና ክተርፍ ስለዚ እንታይ ኢልዎ ስለዚ አብርሃም እንታይ ነይሩ እምነት ከይዶም መስዋዕቲ ገይሮም ኣነ ወደየን ግና ክንምለስ ኢና ኢልዎ ሕዋተይ ኣብ ኣምላኽ ንርእሱ ይሓሊ ይበሉ ኣብ ኩሉ መገደይ ኣብ ኩሉ መገደኹም ኣብ ቤትና ኣብ ሓዳርና ኣብ ደቅና እንታይ ንግበር ንሱ ይሓሊ ይበሉ ሓደ ጊዜ ኣነ ሰባት ኣብ ዝወለድካዮም ደቅኻ ይኮኑን ይብሉኻ ከምዚ ሽበራ ክእትውልካ ይደልዩምሽ ኣምላኽ ኣነ እንታይ ብሎምስ ኣምላኽ ንርእሱ ይሓሊ ኣነ ተጨኒቐ እንታይ ገብሮም እየ ኣይዕብዮም እየ ብእምነት ግና ንኣምላኸ ኣሚነ እንታይ ገብሮም እየ
ንሱ ንኦም እንታይ ይገብር ይሓልይ ሽበራ እንታይ ትግበሩ ይተቱ ሓቀደ ከምኡ ይብለኹም ኣብዚ ወሊድካዮም ደ ይብለኹም ዶ ኣብዚ ተወለዱ ናትካ ይኮኑን ገለ ብለኻምሽ ኖ ኖ ኖ ኖ ኖ ናተይ እዮም ናተይ ደይኮኑ ከዓ ናይ ኣምላኾም እዩ ምክንያቱ ንሱ ስልዮም ይሓልይ ስለዚ ህይወተይ ምንታን ሓራ ዝኾነ ምንታን ክንነብር ሰላማዊ ዝኾነ ምንታን ክንነብር ዕረፍቲ ዘለዎ ምንታን ክንነብር ንኣምላኽ ከም ዝሓልይ ንርእሱ ንፍለጥ ካባይን ካባኻትኩም ኣብሊፁ ንደቅና ወይ ካ ንቤትና ዝሓልይ መን እዩ እግዚአብሔር እዩ እግዚአብሔር ኣጸቢቑ ካባይን ካባኻትኩም ይሓልይ ይጥንቀቕ ስለዚ እንታይ ኢለኩም አንቶይ ምጥንቃቕ እዩ ሓልየት እንታይ ማለት እዩ እንታይ ማለት እዩ ትጥንቀቐሉ ነገራት ስለዚ ኣምላኸይ ኣምላክኩም ስለዚ ንስኻትኩም ኣነ ንስኻትኩም ተቐበልናዮ መንፈስ ኣቦ ዝብል መንፈስ ዘለና ኣቦ ንብሎ ዘለና ስለ ዘለና ሲ ኣምላኽ እንታይ ይገብር ይጥንቀቕ ካብቲ ኣነ ተጠንቀቕ ዝብሎ ነገራተይ ኣምላኽ ንርእሱ ክብል እንታይ ገብራ ይጥንቀቐለይ ስለዚ ምጥንቃቕ ዝበልክዋ ንስ እዩ ሕዋተይ ኣምላኽ ንርእሱ እንታይ ይገብር እዩ ይሓልይ ነገራት ጭንቕ ክብለና ከሎ ነገራት ዝፍታሕ ዘይመስል ክመስል ከሎ ጉዳይና ዝተረስዐ እንተመሰለና ክፍታሕ ዘይኽእል ነገር እንተመሰለና ኮፍ ኢልና ነዛ ቃል ንዘክር ኣምላኸይ ንስኻ ንርእስኻ ኢልካ ተሓልይ ኣምላኽ ንርእሱ ኢሉ እንታይ ይገብር ይሓልይ ስለዚ ኣብርሃም እንታይ ኢልዎ ኣብርሃም ከዓ እንታይ ኢልዎ ኣብርሃም ከዓ ወደየ ኢልዎ ሕዋተይ ኣዕንትና ተኸፊቱ እዛና ተኸፊቱ ንድምፂ ኣምላኽ እንተንሰምዕ ኣምላኽ ዝብለና እንታይ ዝብለና ወደየ እንታይ ዝገብር ኣነ እንታይ ይገብር ስለይዘኻ ይሓልይ ስለይኹም ዝሓልይ ኣምላኽ ኣለና ስለዚ ኣብርሃም እንታይ ኢልዎ ይስሐቅ ንልቡ ምስ ተንክዮ ዘንግአ ኣይኮነን ኣብርሃም ዘንግአ ዲ ኣይዘንግአን እርጋን ዲ ኣይኮነን ምእዛዝ ኣምላኽ ነይርዎ ንኣምላኽ ክእዘዝ ስለ ዝደለየ ይኸይዱ ይስሐቅ ግና ኣብ ጭንቀት ስለ ዝነበረ ናይ ኣቡ ነገር ሕቶ ስለ ዝፈጠረሉ ኣቦየ ኢሉ ሕቶ ፈጢሩሉ ኣብርሃም ግና እንታይ ኢልዎ ነቶም ጉዛኣት እንታይ ኢልዎም ክንምለሲና ኢልዎም እሽ ንኦም ግን ኣምላኽ ንርእሱ ይሓልይሉ ይኮነን ከይድዎም ንበዓል ጉዳይ ንጉዳዩ ምምላሱ ጉዳዩ ጽቡቕ እዩ ማለት እዩ ነቶም ንኦም እንታይ ምምላስ እዩ ንኦም ክንምለስ ኢና ነቲ በዓል ጉዳይ ግና እንታይ ገብር እዩ ንጭንቀትካ ድኸውን እንታይ ኢልዎ መፍትሕ ዝመለሰሉ ኣብርሃም ከዓ ወደየ እቲ ዝሓርር መስዋዕት ዝኸውን በጊእስ እንታይ ገብር ኣምላኽ እንታይ ገብር ንርእሱ ይሓልይ ስለዚ እንታይ ንግበር ሕዋተይ ንርእሱ ይሓልይ ኢልኩም ካ እንታይ ትግበሩ ደው ኣይትበሉ ምክንያቱ እንታይ ኢልዎ ኣብርሃም ወደየ ንዝሓርር መስዋዕቲ ዝኸውን በጊስ ኣምላኽ ንርእሱ ይሓልይ እሞ በለ ክልቲኦም ድማ እንታይ ገበሩ ክልቲኦም ድማ ብሓደ እንታይ ገበሩ ከዱ ኣምላኽ ንርእሱ ይሓልይ ኢልና እንታይ ንግበር ኣምላኽ ንርእሱ ይሓልይ ኢልና ኮፍ ኣይንበል መገደይ ግና ንዓኻ ምእዛዝ ጥራይ ይበሎ ምዕፃው ኣፍ ደገ እኳ እንተህለው ኣበይተይ ኣነ ግና ንዓኻ ካብ ምግልጋል ኣይቋርፅኔ ኣብ ቅድሜኻ ካብ ምርኣይ ኣይቋርፅኔ ኣነ ግና ንቅድሚት ይኸይድ ንሱ ንዓይ እንታይ ይገብር ይሓልይ ስለዚ ኣብርሃም እንታይ ኢልዎ ኣብርሃም ድማ እንታይ ይገብር ንርእሱ ይሓልይ እግዚኣብሔር ካ እንታይ ኢልዎ ኣብርሃም ካ ወደየ ኣይትጨነቕ ኣብርሃም ንይስሐቅ እንታይ ኢልዎ ወደየ ኣይትጨነቕ ወደየ ኣይትፍራሕ ወደየ እቲ ሓላፍነት ክወስድ ዝደለየ እቲ ዝፀዋዓን ንሱ ስለ ዘሎ ሕዋተይ ሓላፍነት ድወስድ ኣምላኽና እዩ ኣምላኽና ሓላፍነት ክወስደላ እዩ ኣብ ኩሉ ህይወትና ንሱ እዩ ሓላፍነት ድወስድ ንዑ ጥራይ እንታይ ንግበር ንገዛእ በዓል ሓላፍነት በዓል ሙሉእ ስልጣን ዘለዎ ንሱ እዩ ስለዚ ኣቦ ዝብል መንፈስ ዘለና ሰባት ኢና ውሉድ ኢና
ውልድ ካብ ኮና ድማ እንታይና ወረስቲና ስለዚ ነቲ ዝወለደና አቦ ድማ እንታይ ክገብረና ክእል ንድምፅና እንታይ ይገብር ይሰምዕ ነገራት ምስ ጨነቀናስ ከምዲ ጨነቀና እንታይ ይገብርኒ ሕዋተይ ጽብብ ይበለና ኩነታትና ከም ድለይቱ ይኹን ሓንቲ ክንጽልዮ ዝግባአና ነገራት እንታይ ነግበር ኣብቲ ድጨነቀና ኣብቲ ኩሉ ነገር ዝተዓጻጽኦ ነገራት ኣነ ንስኻትኩም ክንጽልዮ ዝግባአና ነገራት አምላኽ ንርእሱ እንታይ ይገብር ይሓሊ ሽኡ ነገራት እንታይ ይገብር ከምቲ ንዓና ዝረብ ልክ ጉዳይና ናብ አምላኽ ምስ ገደፍናየሲ ጥራይ እንታይ ነግበር ከምኡ ደይኮነ ብዙሕ ሰብ ኣብ ስትረስ ምሻኣቱ ብፍላይ ብዛዓዲ ዲፕሬሽን ልሆምሽ ይኣቱ ዶ ድሓር እንታይ ይገብር እፁው የብሎ ኣብ ገዝኡ ኣትዩ ድዩ ኣብ ገለ በቃ ወይ ድማ ኣብ መስተ ይኣቱ ኣብኡ እንታይ ይገብር ይሕባእ ብዙሕ ሕቶታት ስለ ዘለዎ እኮ እዩ ናይቲ ማሊ ድዩ ናይቲ ዝሓለፈ ድዩ ነቲ ዝመፅእ ድዩ ናይ ስርሑ ድዩ ናይ ገለ ብዙ ነገራት ስለ ዝደራረበሉ እንታይ ይገብር ንኩሉ ክፈትሖ ምፍታሕ ምስ ኣብዮስ እንታይ ይገብር ኣብ ይሕባእ ኣበይ ይሕባእ ብዝተፈላለየ መገዲ ይሕባእ ብድሕሪኻ እንታይ ይገብሩ ዓቕሎም ዘፅበቡኻ እንታይ ይገብሩ ብዙ ነገራት ንርኢ ስለ ዘለና እዩ ካብ ከምኡ ኣብ ጨነቀና ግዜ ግና እግዚኣብሔር ነዚ ጉዳይ ንስኻ እንታይ ትገብር ንስኻ ትሓሊ ይበሎ ኣቦዬ ኢልና ንፀዋዕ እዩ ክንፅዋዓሉ ንኽእል መንፈስ ኣለና ኣቦ ዘብል መንፈስ ኣለና ኣነ ንስኻትኩም ስለዚ ኣነ ንስኻትኩም ዝተቐበልኩሞ ነቲ ኣቦ ዝብል መንፈስ ኢኹም ተቐቢልኩሞ ስለዚ እንታይ ኢልዎ አብርሃም ይስሐቅ እንታይ ኢልዎ አብርሃም ኢልዎ የስ ብስሙ ፀውዒዎ ድሕሪኻ እንታይ ኢልዎ ኣቦነቱ ገሊፅሉ ሕዋተይ ፀውዒናዮ ዘይሕፍር ኣምላኽ ኣለና ብሓቂ ድብለኩም ንፅባሕ ፅባ በዓላ ትጨነቕ ንፅባሕ ኣምላኽ ሒዝዎ ኣሎ ሓደ ሰብ ዝሓዛ ሰብ የለን ስለዚ እንታይ ነግበር ኣነ ግና ንፅባሕ እንታይ ይገብርኒ ኣይጨነቕኒ ኣምላኽ ንፅባሕ እንታይ ይገብራይ ስለዚ እታ መበለት ሰበይቲ ንኤልሳ እንታይ ኢላቶ ንእሽተይ ሓርጭ እንታይ እያ ዘላትኒ ንእሽተይ ዘይቲ እያ ዘላትን ንሳ በሊና ኣነ ወደይ እንታይ ክንገብር ኢና ክንመውት ኢና ኤልሳ እንታይ ኢልዋ ሞት ሻይ ትሞትን እኺ እቲ ክትሞቲ ኢልክ ዝተጨነቕክዮ ጉዳይ ግና ኣምላኽ ንርሱ ስለ ዝሓሊ መጀመርታ ንዓይ እንታይ ግበርለይ ሓፍኒ ንዓይ እንታይ ግበርኒ ጉዳይኩም ንኣምላኽ ሓብዎ ጉዳይና ንኣምላኽ ንሓቦ እቲ ክውዳእ ዝተባሃለ ነገራት ከበዝሕ ዝኽእል ኣምላኽ ኣለና ስለዚ እንታይ ኢልዋ እቲ ሓርጭን መጀመርታ ንዓይ ሰንኪት ክምፅሊ ኢልዋ ዋ እታ ሰብኣይ ፅልያ ይርዳእካ ዲ እዚኣ በልዒና ክንመውት ኢና እንዳበልኩኻስ ከመይ ጌርካኻ ንዓይ ሓበኒ ትብለኒ ኢላት ኣምላኽ ንርእሱ ይሓሊ ግብርታቱን ተኣምራቱን ክገብር ስለ ዝደለየ መጀመርታ ግና ኣሕዋተይ ኣብዚያ እውን እንታይ ኢልዎ ኣብርሃም ኣምላኽ ንርእሱ ይሓሊ ምስ በለ እንታይ ገይርዎ ናበይ ከይዶም ናበይም ከይዶም ናብ ምእዛዝዮም ከይዶም ኣበይ ገይሮም ብሓደ ከይዶም ከዓ ክልቲኦም ድማ ብሓደ ከይዱ ይብለና ስለዚ እቲ ኣምላኽ ንርእሱ ይሓሊ ንብሎ ብድሕሪኡ እንታይ የድልየና እዩ ምእዛዝ የድልየና እዩ ክንዕዘዞ ኣለና ምምስጋን እንተዳ ኣቋሪፅና ነገራት ከይነመስግን እንተዳ ከልኪልና ክንገብሮ ዝግባና ነገር እንታይ እዩ ኣነ ግና ምምስጋን ኣቋርፅኒ ኢልካ ምምስጋን ከይድ ጉዳይካ ክሕዘና ደይኮነሲ ጉዳይና በዓል ጉዳዩ ኣለዎ ነገረይ ነገሩ እቲ ቅጫን ዘይትን በልዐ ክመውት ዝደለየኒ ነገራት ኩነታት ኣሎ ነገር ግና ኣነ ምእዛዘ ስለዚ እታ ሰበይቲ እንታይ ጌራቶ ሰንኪታ እንታይ ጌራቶ ኣቶም ሕዋተይ
ሂደት ዘበዝህ እቲ ዝሞተ ነገራት ህይወት ዝህብ ሰበይት እንታይ ገይራ ሓልየት እያ ነይርዋ ምሽ ሓልየተይ እዚኣ መሃብ ኩኻ ነይረ ኣነን ወደይን ግና ሳበል ኢና ክንከይድ ኢና እሞ ኣበይ እሞ ኢላት ሰበይቲ እቲ ዘይታን ተሓሪጫን ግና እንታይ ገበረን ኣንቱም ደቀ ኣንቱም ህዋተይ ኣምላኸይ ኣምላኽኩም ነቲ ክውዳ ዝተሓሰበ ነገራት ንሱ እንታይ ከገብሮ እዩ ክሞልኦ እዩ ሰበይቲ ውፅእ ስለት ጎረባብቲ ኩላ ብጥሜት እንዳሞተት ንስኻ ዘይውዳ ሓርጭ ዘይውዳ ዘይቲ እንዳበለት እያ ትበልዕ ነይራ ተሰንከተቶ ኣይውዳእ ተጠፍጥፈቶ ኣይውዳእ ክሳብ ተወዳኻዮ ኣይውዳእ ሕዋተይ እዚ ኣምላኽ እዩ ዘለና ነገራቱ ኣይውዳእን እዩ ኩነታቱ ኣይውዳእን እዩ ሽግረይ ሽግርኩም ክፈትሕ ኩነታተይ ኩነታትኩም ክርድኦ ንኣምላኽ እንታይ ይሱ ቀሊል እዩ ንኣምላኽ እንታይ እዩ ቀሊል እዩ ጥራይ ልበይ ልብኹም ኣምላኸይ ንርሱ ይሓልይ እናበልና ንኸይድ ኣብ ኩሉ ናብራናስ ኣምላኽ ንርእሱ ይሓልይ ይበልዎ ከምታ ዝበልክኹም ሲኢልና ኣብ ዘይተደለየ ነገራት ንኣቱ ከምዚ ሓደ ግዜ ኢለኩም ኣና ኣብዚ ዝዓዲ ንበልኦ መግብስ ኣና ሓደ ግዜ ስረስ እዮም ዝፈጥሩና መስለኒ ከምዚ ተገይሩ ገለ ቀዳማይ ካሲ እዚ ፍሬሽ ፍሩት ባናና ገለ ንገዙ ኣራንሺ ከምኡ ትግዙ ዝተዓሸገ ይፅቡ ንቆልዓ ገለ እንታይ ይኸውን ኣሎ ማለት ሕዋተይ ኣነ ከምዚ ሓልየ ኣይገድፎን እየ ማለት እንታይ ክብለኩም ደልየ ብኣእምሮ ክንነብር እሱ ይኮንኩን ዝቋመኩም ዘለኹ ተረዲኹምስ ብሓልየትና ጥራይ ክንምርምሮ ነለ ስትረስ ይዘእትወና ዘሎ ማለት እንታይ ንግበር ብትበልዎ ብትሰትዩን ኣይትጨነቁ ዝብሎ ገፍጥ የለ ይኮንኩን ዝብለው ሓሳባተይ ተረዲኹምን ተስፋ ይገብር ኣምላኽ ንርእሱ ይሓልይ ነገራት ከጨነቐካ እዩ ዝመፅእ እስኻ ዋይ እንታይ ክብልኦም እየ እንታይ ከስትዮም እየ እዚ ከምዚ ተገይሩሎ ክትብል ብዛዕቡ እንታይ ክትገብር ልብኻ ክትሓዝ ሓሳብካ ክትሓዝ ይገብር ከምዚኣ ዝበልክኹም ቀትለኒ ኢሉ እኳ እንተመፀስ እግዚኣብሔርካ እንታይ ገብራ እታ መፃጥ ዝኾነት ማይ እታ መሪር ዝኾነ ማይ ዘጥዕም ኣምላኽ እዩ ዘለና ክፉእ ዝመስል ዘበን ኣምላኽና ግና መቂሩ እዩ ዘምረና ስለዚ እንታይ ኢልዎ እንታይ ክብል ደልየ ኣምላኽ ንርእሱ ይሓልይ እዚ ምንታይ ክኸውን ንዓይ ንዓኻትኩም ምንታን ክትጥዕም ናብራና ምንታን ክትጥዕም ህይወትና ምንታን ክትጥዕም ንሓልፈሉ ጎደና ብዙሕ ክኸውን ይኽእል እዩ ብዙ ስትራግል ክንሓልፍ ንኽእል ኢና ብሕማም ብሽግር ብዝተፈላለዩ ነገራት ንሓልፍ ንኽእል ኢና ነገር ግና እንታይ ንበሎ ኣምላኽ ንርእሱ ይሓልይ ኣብ ዘይፈትሖ ነገራት ክነብር እንታይ ገብርኒ ኣብ ክምልሰሉ ዘይኽእል ነገራት እንታይ ገብር ኣይደልን እየ ንፅባሕ ድፈታሕ ሰብ ኣሎ ድዩ የላን ንድሕር ፅባሕ ድፈታሕ ኣለዎ ድዩ 226 እንታይ ከም ትመፅእ እንታይ ንፈልጥ ስለ ስራሕና እንታይ ንፈልጥ ስለ ነገራትና እንታይ ንፈልጥ ስለ ደቅና ደገ ወፂኦም እንታይ ይመፁ እንታይ ንፈልጥ ግን ልበይ ልብኹም ብኣምላኽ እንታይ ይገብር ገጥ ይበል ኣምላኸይ ንስኻ ትሓሊ ካብቲ ኣነ ዝሓልዮ ሓልየት ናትካ ሓልየት ይበልፅ በልዎ ካብቲ ኣነ ዝግደሰሉ ንስኻ ትግደሰሉ ይበልፅ በልዎ ስለዚ ኣብርሃም እንታይ ኢልዎ ንዚ ኢልዎ ወደየ ኢልዎ ኣብ ደይኻ ዝሃር መስዋዕቲ ዝኸውን በጊእስ ኣምላኽ ንርእሱ ይሓሊ ይበሎ ሕዋተይ እዚ ጌርና ስጉምቲ ምስ ሰጎምና ኣብቲ ታሪክ ንሪኢኹምሞ ኢኹም ክሳብ መዓስ ግን ክሳብ መዓስ እዩ ኣምላኽ ንርእሱ ይሓሊ ዝበሎ ክሳብ መዓስ እያ ክሳብታ 0 ሰዓት እያ ነይራ ክሳብ መዓስ ሃንሳ ኣምላኽ ንርእሱ ይሓሊ ኢልካስ እንደገና እስኪ እንዳበልና እንታይ ንግበር እስኪ ሓቁ ከምዚያ ኣምላኽ ንርእሱ ይሓሊ ምናልባት ኣይኮነን ብእምነት እዩ ዝኸይ ነይሩ ክሳብ መዓስ
ክሳብ ንይስሐቅ ድማ እንታይ ገበሮ እንጨይቲ ፀፍፀፈ ይብለና ምሽ ኣብቲ ታሪክ ኩሉ ዳልዩስ ኣብ ልዕሊ እንጨይቲ ምስ ገበሮስ እንታይ ኣምፂኻ ገዞሞ ኢልዎ ገዞሞ መስዋዕት ዝኾን እንታይ ልክ ሓርዶ ምስ በለ እዩ ኣቶም ሰባት ሓልዮት ኣምላኽ ክሳብታ 0 ሰዓት እዩ 50-50 የለን ኣብ ኣምላኽ እንታይ የለን ኣብ ኣምላኽ እንታይ የለን ፍርቂ ባዕልኻ ትሕዞ ፍርቂ ስኻ ሓዞ የለን እንታይ ክብለል እዩ ብሙሉእ ልብና ብሙሉእ ሓይልና ብሙሉእ ቀልብና ኣምላኽ ንርእሱ ይሓልልኩም እንታይ ግበርዎ ኣብ ኣምላኽ ምድቃስ ካብኡ ዝዓቢ ነገራት የለን ኣብ ኣምላኽ ምትእምማን ካብኡ ዝዓቢ ነገራት የለን ትንሪኦ ዘለና ግዜ እዩ ከቢድ ግዜ እዩ ኣዝዩ ኣሸጋሪ ግዜ እዩ ምንም ትሰምዓሉ ፅቡቕ የለን ኣነ ግና ኣባኻ እንታይ ይገብር ኣባኻ ይውከል ንስኻ ንነገረይ ንስኻ ትሓሊ ስለዚ ኣብርሃም ክሳብ መዓዝ ይኸይዱ ክሳብትያ መወዳእታ ሰዓት ከይዱ እዩ ሽኡ ኣብርሃም ድማ ንይስሐቅ ክስውኦም ምስ በለስ ኣቱም ሰባት እቲ ዝሓሊ ይሓሊ ብሓቂ እንታይ ኢልዎ ብኸመይ መፅያ መን ኣምፂዋ እታ በጊዕ መን ኣምፂዋ ኣምላኽ ይሓሊ ኣሕዋተይ ነገረይ ነገራትኩም ኩነታተይ ኩነታትኩም ክሳብታ 0 ሰዓት ና ኣምላኽና ንተኣመኖ ኣምላኽ ብኸመይ ከምፅኦ ባዕሉ ይፈልጥ ኣምላኽ እንታይ ግበር እቲ ንሰብ ድጨነቆ ንኣምላኽ እንታይ ገብሮኒ ኣይጨንቆኒ ኩሉ ፍጥረታት ናቱ እዩ ኩሉ ዝኽእል ኣምላኽ እዩ ስለዚ ዓቦ ዝብሎ ዓቦ እንታይ ማለት እዩ እንታይ ኢለ ምንጪ ምሽ ዓቦ ማለት ምንጪ እዩ ምንጪ ካብ ኮነ ድማ ኣምላኸይ ስለዚ እውን ኣብ ወንጌል እንታይ ኢሎም ኢየሱስ ብስትበልዮም ብስትሰትዮ እንታይ ትግበሩ ኣይትጨነቁ ኢሎም ጭንቅኹም እሱ ክኾነ ይኮነን ኢሎም ኣዋፍ ሰማይ ራእያ ኢሎም ኣይዘራእ ኣያዝዳይ ምሽ ኢሎም ኣይዘራእ ኣይዛ ሕጂ ረይዎ ብምልኣት ልብና ብሙሉእ ልብና ናብ ኣምላኽ ንተኣመን ኣምላኽ ኣይጨንቆን እዩ ኣምላኽ ኣይጨንቆን እዩ ዝተዓፅዎ ደገ እንኳ እንተሎስ ኣምላኽ በዚሁም ከኣቱ ይኽእል እዩ ሓቀይ ደ ሓደ ግዜ ነገራትኩም ህያው ምስክር ስለ ዝኾና በዓሉ ካለ ግዜ ክምስክሮ እዩ ዘይከውን ነገር ምስ ኮነስ ኣምላኽ ንርእሱ ይሓሊ ጠጠው ይብል ኣክንዳኻ እንታይ ይገብር ኣክንዳኻ ጠጠው ይብል ኣክንዳኺ ይማጎት ኣብ ክንዳና ይማጎት ስለዚ ካብ ዝተፈላለዩ ነገራት ኣምላኽ ክንወፅእ ደለና ሓንቀይደ ሰባት ኣብዚ መንፈስ ተዚኣቲና ኣምላኽ ንርእሱ ይሓሊ ኢልና እንተዳ ልብና ብኣምላኽ እንተዘይተኣማሚኑ ኣብ ዝተፈላለየ ጭንቀት ኢና ክንነብር ሓቀደ ሰብ ኣብዛ ኮፍ ኢልኩም ደቅና ትምህርቲ ልኢኽናዮምሲ ገለገለ ወላዲ ኣብ ገዛ ኮይኑስ እንታይ ይገብር ኣብ ጭንቀት ይነብር ከመይ መፅኦም ከመይ ገይሮም እንታይ በፂሕዎም ክትብል እንታይ ትገብር ክትፈትሖ ዘይትኽእል ማለት እዩ ክትሪኦም ዘይትኽእል እንተይኹምሲ ካብዛ ገዛ ይትሓልፍን እያ ካብዛ ገዛ ምርኣይ ይክእልን እያ ሪና እንተተባሂልና ኣብዚኣ ክትሪኢኹም ደገ እንታይ ኣብዛ ከለና ከማን ኣብዚኣ ክፍ ደገ እንታይ ኣላ ይትሪኡን ኢኹም ኣይንሪኢና ድሩት ስለ ዝኾነ ዓሙና እቲ ድሩት ዘይኮነ እቲ ኣብ ኩሉ ዝርከብ ኣምላኽ ግና ብኡ እንተዳ ኣምላኽ ይሓሊልና እንታይ ንገብር ደቂስና ንሓድር ነገረይ ነገራትኩም በቲ ንሕና ንሓስቦ በቲ ንሕና ንጭነቐሉ በቲ ንሕና ንግምቶ ደይኮነስ ሓቀይ ደ ኣብ ዓድና ኣባሃል ኣሎ ኣዴኻ ከም ዝለኣኸትካ እንታይ ግበረልካ ኣይግበረልካ ደ ዝበሃል ሓቀይ ኣዴኻ ከም ዝለኣኸትካ ኣይግበረልካ ደ ዝምሽ ኣዴኻ ከም ዝሓሰበልካ ኣይግበረልካ ከም ሰበይት ዝግበረልካ እታ ምስላ ፈልጣ እንደ ነረ እንታይ ማለት እዩ ኣዴኻ ምስ ለኣኸትካስ
كلها ጭንቀያ ወደይ እንታይ ከምዚ ኮይኑ ሓቀሽ ስለምንታይ ከምኡ ኢለ እሞ ነቲ ሓልዮት ናይ ኣደይ ሓልዮት ምስ ደቃ ምስ ለኣኸቶ ወይ ምስ ዝተደደቶስ ዋይ ወደይ መኪና ገጫቶ ሕጂ ከምኡ ስለ ዝኾነ እዩ ኣዴኻ ከምዚ ሓሰበትልካ ኣይግበረልካ ሓሳባ እንታይ እዩ ኩሉ ግዜ ዘይተገጭኻ ወይ ከተርቲ ኸቲሮ እሞ ወይ ወደይ ከምዚ ኮይኑ ወይ ደው ኢልካ ንእሽተይ ድምፅኻ ገምገለ እንተኮይኑስ ዋይ ወደይ ስለዚ ብኸምኡ እዮም እቲ ናይ ኣደይ ሓልዮት ከም ሓልዮት ኣይግበረልካ በቃ ምክንያቱስ ዘይተደለየ ዘይተሓሰበ ነገር ስለ ዝኾነ እዩ ዘይተሓሰበ ኣብ ውሽጣ ስለ ዘሎ ስለዚ ኣሕዋተይ ኣብ ውሽጢኹም ዘይተሓሰበ ነገራት ስለ ዝኣቱ ካብኡ ክንውገድ ካብኡ ክንወፅእ ናብ ኣምላኽና ንተሓለ ኣምላኸይ ይሓሊ ጥራይ ይበልዎ ብሬና ሕጂ ቁልው ኢልካ ኣለኻ ምስ ደቅኻ ሰዲድካ ዳዕና ፅቡቕ መጀመርታ ኣይሰዲድዎም ኣይኖ ቁልው ኢሉ ኣሎ ሲለ መስክረለ ይደልዩ ወላዲ ስለ ዝኾነ ማለት እዩ ግን ሎሚ ክንመሃሮ ዘለና ደለኾ ካብቲ ንህና ንቕሎ ካብቲ ንህና ንሓስቦስ ኣምላኽ ዝሓስቦ ስለ ዝዓቢ ኣነ ደቂሰ ይሓድር ብደቀይ እንታይ ገብር ናባኻ ይድርብዮ ኣነ ግና እንታይ ገብር ኣነ ድቅስ ኣነ ንዓኻ ምእዛዝ ንዓኻ ምምላኽ ጥራይ ስለዚ እንታይ ይደልየ ሓልዮት ካብ ኣምልኾ ዘውፅአካ ኤክስትሪም ሓልዮት ክትገብር ከለኻስ እንታይ ትገብር ኢኻ ኣነ ብገለ ለንቅነ ብገለ ሓሳባት ኣትየ ከምዚ ክገብር ካብ ኩሉ ነገራት እንታይ ትገብር ካብ መንባብ ትወፅእ ካብ ሓሳባቅ እቲ ናትካ ጥራይ እቲ እንታይ እዩ እቲ ዝሓለኻዮ ነገራት ንእኾነልካ ሙሽጢ ሓሳብ ኣክንዲ ንኣምላኽ ኣውዲካዮ ኣምላኽ እዩ ዝውድኦ ካብ ኣምልኾ የውፅአካ ስለዚ ኣሕዋተይ ምንታን ኣብርሃምሲ ነቲ ኣምላኽ ሂድ ዝበሎ ቦታ ንክኸይድ እቲ ኩነታቱ እንታይ ዝግበር ኣይኮነን ዘኸይድ እዩ ኣይኮነን ወድኻ ሰዋዕዮ ይብሉ እኮ ዘሎ ወድኻ ንሓደ ወዱ ብእርግኑ ዝወለዶ ወድኻ ሰዋዕለይ እንዳበሎስ ዘኸይድ እዩ ኩነታትና ኣይኸይድኒ ነገር ግና ኩነታትና እንታይ ይገብርኒ ንቕድሚት የኸይድ እዩ ምናልባት ዝሓለፍኩሞ ወይ ዘለኹሞ ኩነታት ንቕድሚት ከኺደልና ዘይኽእል ክኸውን ይኽእል እዩ ነገር ግና ብኣምላኸየ ናብ ኣምላኽ ንርእሱ ይሓልይ ዝብል እምነት ተሊና ግና የኺደና እዩ ንቕድሚት እንታይ ይገብር እዩ የኺደና እዩ ስለዚ ኣብርሃም እንታይ ገይሮ እቲ ዝኸዶ መገዲ ንቕድሚት ኣይኸይድኒ እዩ እንታይ ዘገብር እዩ ዋይ ወደይ ክብል ጥራይ ዘብሎ ምክንያቱ ኣብቲ ኣንኬል ጥራይ ከንብሮ ዝኽእል ንሱ ግና ንቕድሚት ይኸይድ ኣምላኽ ንርእሱ ይሓልይ ስለዚ ኻ እዩ ቃል ኣምላኽ ክዛረብ ከሎ ናይ ሰብ መወዳእታ ናይ እግዚኣብሔር እንታይ ገብር መጀመርታ ይጅምር ናትና መወዳእታ ክኸውን ከሎ ኣኺሉ ኣብ ዝበልናዮ ሰዓት ሮማይ ኣብ ዝበልናዮ ሰዓት እግዚኣብሔር እንታይ ገብር ሽዑ ይጅምር ስለዚ ሓለይተይ ሓለይትኩም ስለዚ ኻ እንታይ ኢልዎም ኣብ ጴጥሮስ ኣንቢበ ክውዳየ ዋላ ቃል ኣምላኽ ንጢሞቴዎስ ኢልዎ እዩ ብሓለይት ሓዳር እንታይ ትግበሩ ልብኹም እንታይ ግበሮ ኣሕዋተይ ሓለይት ሓያል እዩ ሓለይት እንታይ እዩ ልብኻ እንታይ ገብሮ እዩ ይሕዞ እዩ ጨካን እዩ ልብኻ ይሕዞ ሓሳብካ ይሕዞ ኩነታትካ ይሕዞ እንታይ ሱ ስለዚ ኻ እዩ ካብዚ ነገር ምንታን ክትወፁ ኢልዎም ሓለይትኩም ናባይ ግበርዎ ናባይ ግበርዎ ኢልዎም ኣብ ቀዳማይ ጴጥሮስ እሳ ከንብበይ ኣብ ቀዳማይ ጴጥሮስ 5:7 ዘላ እንታይ ኢሉ ንሱ እንታይ ገብረልኩም እዩ ንሱ ይሓልየልኩም እዩ እሞ ንኹሉ ሓልየትኩም እንታይ ግበሮ ንኹሉ እንታይ ገለ ከፊል ብዛዕባ ናይ ገለ ንዓይ ክሕዞ ብዛዕባ እዚ ጉዳይ እስኻ ሕዞ ብዛዕባ እዚኻ እስኺ ሕዞ
እንዳተማቀልና ንነብሮ ናብራ ኣይኮነን ኣይኮነን ዲ ሰበይቲ ስኽ ነዚ ሓዚያ ሰባይ ስኽ ሓዞ ገለ ትበሃል ኖ ንኩሉ ሓልየትኩም እንታይ ግበሩ ኢሎም ስለዚ እንታይ ኢሎም ብሓፈሻዊ እንታይ ኢሎም ንሱ እንታይ ገብረልኩም እዩ ይሓልየልኩም እዩ እሞ ንኩሉ ሓልየትኩም ኣብኡ እንታይ ግበሮ ኣውድቆ ስለዚ ሓልየት ንልብና ምስ ሓዞ ካብ ኣምላኽ እንታይ ክገብረና እዩ ይወፃና ሓቂ እንዴ ሰብ ብሓሳብ ዝነብር እኮ ኣብ ሓሳባት ምሽ ይነብር ሓልየት እኮ እዩ ናይ ነገራቱ ድዩ ናይ ስርሑ ድዩ ናይ ኢኮኖሚ ድዩ ናይ ሓዳሩ ድዩ ናይ ደቁ ድዩ ናይ ገለ እሱ ኣብ ውሽጥና ምስ ኣትወ ተሓልየቱ ምስ ኣትወ እንታይ ትገብር ንኣምላኽ ክንተገልግልሲ እንታይ ትገብር ብሓልየት ተታሒዝካ ጠጠው ትብል ኣምላኽካ እንታይ ኢለ ንኩሉ ሓልየትኩም ንኩሉ ሓሳብኩም ንኩሉ ድሌታትኩም ናባይ እንታይ ግብርዎ ናባይ ኣውድቅዎ ኣነ እንታይ ገብረ ዝሓልየ ስለዚ ዝሓልይ ኣምላኽ ኣለና ኣምላኽና ዝሓልይ ኣምላኽ እዩ ስለዚ ኣብርሃም ዝተረድኦ ነገራት ተተዳሃልዩስ እቲ ንይስሐቅ ሰዋዓለይ ዝበሎ ኣምላኽ ንርእሱ ከም ዝሓልይ እንታይ ገብር እዩ እንታይ ገብር እዩ ይፈልጥ ነይሩ ስለዚ ኸ ንይስሐቅ እንታይ መሊሶ ይስሐቅ ወደየ ኢሎ ኣምላኽ ንርእሱ እንታይ ገብር እዩ ይሓልይ እሞ እንታይ ንግበር ንኺድ ሕዋተይ ኩነታትኩም ደው ዘብለና ነገራት ሓደ ካብቲ ሓልየት እዩ ስለዚ እንታይ ንግበር ንኺድ ንዑ ንኣምላኽ ገዲፍና ነና ግና ንኣምላኸ ምስዋዕ ኣብ ቅድሚ ኣምላኽ ምርኻብ ይሕሸኒ በልዎ ኣነ ግና ዝተፀዋዕኽዎ ፃውዒት ንኣምላኸ ምግልጋል ጥራይ እዩ ኣብ ቅድሚ ኣምላኽ ምርኣይ ጥራይ እዩ ኣብ ቅድሚ ኣምላኽ ንኣምላኽ ምግዛእ ጥራይ እዩ ሓቀይ ደ ሳምታይምስ ኣይደቀስካን ክድቅስ ኣለካ ሓልየት እዩ ምሽ ናይ ኣምላኽ ነገር ድሓን ደቅስ ሓልየት ይመፅእ ተሓንቲ ሰዓት ከም 8 ሰዓት ዝባረኸ ኣምላኽ ኣሎ ማለት እዩ ኣምላኽ ንርእሱ ይሓልይ ዝገብሮ ነገራት ንሱ እንታይ ይገብር ስለዚ ብፃዕርና ብጉያና ይኮና ንነብር ጉዳይና ናብ ኣምላኽ ክነብር ከለና እዩ ኣምላኽ ዝበዝሕ ኣምላኽ እዩ ዘለና ስለዚ ዝኸበደና ይኽበደና ሓንቲ ክንፅልያ ዝግባአና ወይ ከዓ ኩሉ ግዜ ንነፍሰይ ንነፍስኹም ክነግራ ዝግባአና ኣምላኽ ንርእሱ ይሓሊ ይበልዎ ዘለኽዎ ኩነታት ብዘይገድስ ንሱ ይሓሊ ንሱ እንታይ ይገብር ንርእሱ ኢሉ እንታይ ይገብር እዩ ይሓሊ ስራሕ የለን ንሱ ይሓሊ ፋየር ክብሉን እዮም ንሱ ይሓሊ ከም ዝኸውን እዩ ንሱ ይሓሊ ከም ዝኸውን እዩ ንሱ ይሓሊ ኣነ ግና እንታይ ገብረ ኣነ እንታይ ገብረ መእዛዘይ ጥራየ ዝቕፅል ኣነ ግና ንሱ ኣብቲ ክረኣየሉ ወይ ከዓ ንኣብርሃም ሲ ኣምላኽ ኣብቲ ዝርአየሉ ቦታ ይኸይድ ዘለዎ ኣበይ ኣምላኽ ዝርአየ ቦታ ኣበይ ቦታ እዩ ኣብቲ በሪኽ እንታይ ኢልዎ ኣምላኽ ነጊርዎ እዩ ኣብኡ ኸይድካ እንታይ ግበረለ ኢልዎ እዩ ሰዋዓለይ ስለዚ ኣምላኽ ኣብቲ ዝርአየና ቦታ ንኺድ ኣምላኽ ጉዳይና ነገራትና እንታይ ይገብር እዩ ንሱ ይሓሊ ማለት ስለዚ ሕዋተይ ሳይለ ሁደ ኣምላኽ ንርእሱ ይሓሊ ኣምላኽ እንታይ ይገብር እዩ ንርእሱ ይሓሊ ስለዚ ብዝኸበደ ይኽበድ ነገራትና ክንገብሮ ዝግባአና ነገራት ኣምላኽ እንታይ ይግበር ንርእሱ ይሓሊ ሕዋተይ ሓልየት ተበዚሑ ሳምታይምስ ብጣዕሚ ከቢድ እዩ ልብኻ ይተሓዝ እሞ ዘረባኻ እንታይ ይገብርኒ ኣይሳእነይኒ ምክንያቱ ንስኻ ልብኻ ስለ ዝኸበደካስ ሓሳብካ እንታይ ዝኸውን ቋንቋ ክትርድኦ ይክእልነኻ ኩነታት ክትርድኦ ይክእልነኻ ሽዑ ኣብ መንጎኻ እንታይ ይኸውን ምስምማዕስእ ልክዕ ዝኸብደኒ ነገር ኣሎ ልክዕ ኩነታተይ ፅቡቕ ኣይኮነን ልክዕ ዝሓልፎ ዘለኹ ቀሊል ኣይኮነን ነገር ግና ካብቲ ኣነ ጥንቀቐሉ ንሱ ዝጥንቀቐለይ ስለ ዝበዝሕ ጉዳየይ ነገረይ ሽግረይ ኩሉ እንታይ ገብረ ንዓኻ ክወየ ንስኻ ስለተሓልየ ኣነ እንታይ ክገብረ ኣብ ኢድካ እንታይ ገብረ ክወድቐ ኣብ ቅድሚ ኣምላኽ ንውደቕ ኣብ ቅድሚ ኣምላኽ ትሕት ንበል ኣብ ቅድሚ ኣምላኽ ንንበርከኽ ኣምላኽ ድማ ነገራትና ንሱ ክውድእ እዩ
ክትሪኢኹም ነታ شعا سنكيتا كتبلد كتموز حسب السبيتي تام بلد سبيتي كساب ماس كساب صقاب زخون تايغير واي هبلي واي املاح زمغب املاح يزلنا سلازي نملخو املاح عبونا منጭ كله منጭ انتاي منጭ كله منጭ كله ስለዝኾነ املاخي نغراي سخات حالي شو عرفتك نركبينا هيوتكم عب عرفتك تنبر يا مالتي እግዚአብሔር ይባርኩም ጸልይ እስኪ ጸልይ እስኪ ልብኩም አበይ አለው ሐሳባትኩም አበይ አለው ነገራት محساب نقارض ዘይኮነስ ካብቲ ኣነ ካብ ዝደቀቀ ክሳብ ዝዓበየ ኣምላኽ ንሱ ንርእሱ ይሓሊ ስለዚ ጴጥሮስ ደጋጊሙ ዝበሎ እሱ ንሱ ይሓልየልኩም እዩ ሕዋተይ ኣምላኽ ይሓሊ ንሱ ይሓልየልኩም ወንኹሉ ሓልየትኩም ኣዋውድቆ ሕዋተይ ከነውድቆ ዝግባእና ነገራት ናው ነውድቆ ንሱ ምላሽ ኣለዎ ንሱ ነቲ ዝሞተ ነገራት ህይወት ክዘርእ ዝኽእል ኣምላኽ ነቲ ዘይከኣል ዝኽእል ኣምላኽ ነቲ ኦሮማ ዝተባሃለ ንሱ ህይወት ዝዘርእ ኣምላኽ ስለዚ ኣምላኽና ንሱ ይሓሊ ስለዚ ዳዊት ክዛረብ ከለኹም ኢልዎ ጾርካ ናብ እግዚአብሔር ደርብዮ ሓልዮትካ ናብ እግዚአብሔር ደርብዮ ንሱ እንታይ ክገብረካ ክድግፈካ እዩ ንጻድቕ ሰንከልከል ክብሎ ከቶ እንታይ ገብሮኒ ኣይ ሓድጎኒ ስለዚ ጾርና ናብ ኣምላኽ ንደርብዮ ዋላ ፊልጵ ኢልዎም ድሌትኩም ዘበለ ብጸሎትን ልማኖም ምስናይ ምስጋና በአምላኽ ይፈለጥ እምበር ብገለ እኳ ኣይትጨነቁ ኢልዎም ሕዋተይ ኣነ ንስሓትኩም ዝተጸዋዕና ንኣምላኽ ምምስጋን ጥራይ እዩ እግዚአብሔር ድማ ነገረይ ክፈትሖ እዩ ኩነታተይ ምላሽ ክወል ልብኹም ብነገራት ክትሓዝ ዘይኮነ بمسغانا ጥራይ ክመልእ ዘለዎ እግዚአብሔር አምላኽና ይመስገነካ ኣለኹ ብነገር ኩሉ ስምካ ይኽባረኽ አቦ ንስኻት ሓልዮትካ ድማ እግዚአብሔር ወሰን ደረት የብሉን እሞ አቦ ንኹሉ ዝኸብደና ዘበለና ባኻ ነወድቕ አቦ ኩሉ አባኻ ቀሊል እዩ ኩሉ ኣብ ቅድሜኻ ድማ ቀሊል እሞ ንስኻ ምንጭ ኩሉ ኢኻ እሞ እግዚአብሔር ሆይ ስለይን ስለ ሕዋተይ ነገራትና ጉዳይና ኩሉ ናባኻ ይሕሊፍና ነባለና ብነገር ኩሉ ስምካ ይኽበር ብስም ኢየሱስ